ኣሎ። ተንኪዩ ከማል። ናይ ብሓቂ ኣፕል ኮምፒውተር ሃህምለካ ክእል ተዘክሮኻ። የቐንየለይ። ኣብዚ ወዲ ኣለኹ። ኦራይት፣ ተንኪዩ ዕቑባይ። መርሓባ ጀምዕ። መርሓባ ናዚ። ብቐዳምነት ኩልኹም ሰላም ካብ ታሕቲ ስጋብ ላዕሊ፣ ሰላም ከማል፣ ሰላም ናዚ፣ ኩልኹም ማሕበራት ሰላም። ብቐዳምነት፣ ኣብቲ ዓመት ተዛረብኩ ኣብ ዝሓለፈ ሰንበት ክእርማ ዝደሊ ነገር ኣላትኒ። ዳሕራይ መራጅዓ ገይረ ምስ ሰማዕክዋሲ ጌጋ ሰሚዐ ነይረ። ኣብቲ ኣቲኻ ክትዛረብ እንከለኻ ከዓኒ እዚ ኩነታት ምስ ሓንሳ እሞ ጀምዕ ኣብ ላይን ዘእትኻ መን ኢኻ? ኣብ ላይን ኣቲኻ ዘለኻ መን ኢኻ ፕሊስ? ሳልሳይ ግዜ ሓተካ ኣለኹ። ኣብ ላይን ኣቲኻ ዘለኻ መን ኢኻ? ኦራይት፣ ጎ ሄድ ጀምዕ። እዋ፣ ዳሕራይ ተመሊሰ ምስ መራጅዓ ገይረ ምስ ረኣኽዎ ዝተጋገኽዎ ጌጋ ኣላ፣ ነሳ ክትእርመለይ ይደሊ። ነሳ ከዓኒ፣ ብዛዕባ ናይ ኣብደልጋድር ኣወላልዳ ገለ ክገልጽ እንከለኹ፣ 1969 ኣብ ጉባኤ ኣዶባሓ ኣብ ቅያደ ልዓማ ተመሪጹ፣ ዕድሚኡ ከዓኒ 23 ዓመት ነይሩ ክትእርመለይ ይደሊ። ስለምንታይ ኣነ ኢለ 1961 ኢለ። ኦኬ፣ ጽቡቕ። እዚኣ ጌጋ እዚኣ ክትእርመለይ ይደሊ። ኦራይት። ካልኣይቲ ናይ ሓው ወዲ ፊተውራሪ ሓንቲ ጌጋ ኣላ፣ ንዓኣ ከዓኒ ክእርመሉ ይደሊ። ነሳ ከኣ እንታይ ኢሉ ነይሩ? ኣብ ደረብ እታ ሃንደሳ እንከላ፣ ብጀካ እታ ሃንደሳ ናይ ክፍሊ ስንቂ ነይሮም፣ ኣብኡ ኮፍ ኢሎም ነይሮም። እታ ዝሃደሙ እቶም ናይ ሃንደሳ ጋንታ ደኣ እምበር እቶም ክፍሊ ስንቂ ኣብኡ እዮም ጸኒሖም ኢሉ ነይሩ እሞ፣ ላላ፣ እዚኣ ጌጋ እያ። እታ ናይ ክፍሊ ስንቂ ዝነበረት እቲኦም 22 ዝኣባላታ ናይ ሃንደሳ ካባቶም እዮም ደኣ ስንቆም ሒዞም ነይሮም እምበር ፍሉይቲ ክፍሊ ስንቂ ኣይነበረቶምን። ኣብኡ ዝጸንሓና ከዓኒ ወላ ሓደ ሰብ የለን። ጸኒሖም ነይሮም እንተዝኾኑ ከማን ኣብ ትሕቲ ቀይዲ ምኣተዉ ኣይምተሓደጉን። ስለዚ ኣይነበረን። እንደገና እንታይ ክብርሃሉ ይደሊ ንሓው ወዲ ፊተውራሪ፣ ሓደ ተጋዳላይ፣ ጅግና ተጋዳላይ ተወልደ መትን ኣብ ውግእ ሕድሕድ ተሰዊኡ፣ ሽም ኣቦኡ ግን ኣይፈለጥኩን ኢሉ ነይሩ እሞ፣ ክቡር ሓው ሽም ኣቦኡ ተወልደ መትን ገብረ ሚካኤል እዩ ዝበሃል። ነሶም ከኣ ኣብ ኲናት ዘይኮነ ብኢራፈለ ጦፍ ክኸዱ እንከለዉ፣ ነሱን ምክኤለ ዝበሃል ሓደ መንስዓይን ኣብ ከሚን ናይ ህዝባዊ ግንባር ኣትዮም ተኹሲ ምስ ተፈትሓሎም፣ ተወልደ መትን ወዲቑ ተሰዊኡ፣ ምክኤለ ግን ብጉያ ነፍሱ ኣውፂኡ ክብለካ ፈቱ ክቡር ሓው። ኦኬ፣ ታንክ ዩ። ኦኬ፣ መርሓባ። ኦራይት። ኣብ መጨረሻ እንታይ ክብል ይደሊ መስለካ ናዚ ሓወይ? ሃሎ? ኒያ፣ ንሰምዓካ ኣለና። እወ፣ እዚ ኩሉ ጸገማት ሓሊፉ ኣብ መጨረሻ ደንካልያ ኣብ እንታይ ኩነታት ወዲቓ ኢልካ እታ ሕቶ ክተቕርበለይ ንከማል ሓወይ እውን ይፈቱ። ስለምንታይ እዚ ኩሉ ጸበባ ርኢኻስ ድሕሪኡ ራህዋ ስለ ዘሎ፣ ኣምላኽ ከኣኒ፣ መጻብቦ ይፈጥር እሞ መዳይቦ ከኣ ይገብረሉ እንድዩ። እዚ ሕቶ እዚኣ ከይረሳዕኻ፣ እዚ ያ፣ ላኪን፣ ኢንተርቪው ናይ ከማል ኣይትወድኣያ። ጀምዕ። ኣይ። እስካላ እስካላ ፈጢሩ መፋትሒ ኢልካ ኣዝጊሄር። ወላሂ እንደገና መሊሱ መጻብቦ ኣትዩ ኤርትራ ናብ ምጥፋእ ኣትዩና ኣሎ። ደንካሊ ኣይኮነን፣ ኤርትራ ብምሉእ ከይትጠፍእ ንፈርሓ ኣለና። ኣብታ ሽዑ ንሕና ዝነበርናያ ግን ድሕሪ ራህዋ ስለ ዝመጸትና ናይ ሕጂ ገዲፍካ ኣብታ ናይ ሽዑ ንዛረብ ስለ ዘለና ኣብኣ ጥራሕ ነተኩር። ዳሕራይ ከኣ ናብ ጽንሕ ኢለ ነዞም ብጾተይ ዕድል ሂበ ተመሊሰ ክኣቱ እየ እሞ ገለ ዝነኣዱ ብጾት ስለ ዘለውኒ ዝግብኦም ከኣ ስለ ዝኾነ ከኣ ክገልጽ ክኣቱ እየ፣ ግን ሕጂ ንኦም ዕድል ክህብ እየ። ኮይስ፣ ርእይቶ እዩ ዝህብ ነይሩ። ምናልባት ትምልኦ ነገር ተሃልዩካ ከማል ተዘየሎ። እወ፣ ፈሊጠካ ኣለዋ፣ ኣቲኻ ኣለዋ። ኦኬ፣ ካፖ። ንዓይ ዲኻ? እወ። ካልእ ካፖ እዩ፣ በዓል ቫንኮቨር። ኦ፣ ቴርሶ ካፖ። ሴኮንዶ ካፖ። ከመይ ቀኒኻ? ጽቡቕ፣ ግርማይ ጠበቓ በሃል እዚ። ብጻይ ከማል፣ ብጣዕሚ የመስግነካ እትገብሮ ዘለኻ ታሪኻዊ ትንተና። ሕጂ ሕፅር ኣቢለ ንእሽተይ ሓበሬታ ንእግረ መንገድና ተላዒላ ዘላ ኣገዳሲት ነጥቢ ንብፃይ ዕቑባይ ተስፋይ እውን መስግኖ ሰላም በለለይ። እሱ ዘለዓላ ነጥቢ ኣላ። እቶም ዝጠፍኡ ሲ እቶም 19 ድዮም ወይ ካልኦት ዝበላ እሞ ኣገዳሲ ታሪክ ዝሰርሑ ብፆት እውን ኣለውና እንዲዮም። ካብ ሓማሴን ኣብርሀት ፍጠር ትበሃል ሓንቲ ሬድዮ ኦፐሬተር ነበረት ብፀይትና። ምስጉን ከምኡ እውን ተወልደ ሶማል ዝኣመሰሉ እዚኦም እዮም ሃዲሞም ብትግራይ ገይሮም ጅቡቲ ዝኣተዉ። እሶም ጥራይ ኣይኮኑን፣ ምናልባት ናይ ግዜ ንውሓት ስለ ዘሎ ስማት ጎዲል ንኸውን ስለ ዝኽእል፣ ዕቑባይ ተስፋ ይኹን እቶም ካልኦት ሰብ ታሪክ ክምልኡ ናይ ተስፋ ገብር። እዚኦም ምስ ኣተዉ ዓብደልቃድር ተራኺቡ፣ ተረዳዲኡ፣ ክምለሱ ናብ ውድቦም ምሕረት ገይርልኩም እዩ ተባሂሎም ብሱዳን ገይሮም ንሜዳ ክቃለሱ እንደገና ኣትዮም። ምስ ኣተዉ እውን ከም መደብ ኣብ ብርጌድ 77 ናይ ስዉእ ስዒድ፣ ጅግና ስዒድ ሳልሕ ዝነበረት ተመዲቦም። ኣብዚ እዚ ሕጂ ጎብለል ኮይኑ ዘሎ ወይ ብቐደሙ ጎብለል ይመስለኒ ነይሩ፣ ኣብርሃለ ክፍለ ጀነራል ዘሎ ሕጂ ምክትል ናይ ስዒድ ስለ ዝነበረ፣ ትፅልኡ እውን ቀርሑን ስለ ዝነበረ ስሒቡ እንደገና ዘእተዎምን፣ እንደገና ካልኣይ ስቃይ ተሰቃዩ ብፆት እውን ኣለዉ። ንዝያዳ ንምብርሃ ኣብርሀ ትፍጠር ኣብዚ ከባቢና ኣብ ሲያትል ዋሽንግቶን ትርከብ ኣላ። ሓንቲ ካብተን ሬድዮ ኦፕሬተር ነይራ ጥራይ ዘይኮነስ ሬድዮ ተሰኪማ ክሳዕ ሶማል ዝኣተወት ጅግና ብፀይቲ እያ። ስለዚ ከም ታሪክ ተተላዕለት እውን ፅቡቅ። ካልእ ኣብቲ ናይ ሰመረ ፍስሃየ ይኹን እቲ ብፃይ ከማል ዝጠቕሶ ዘሎ ፅንሕ ኢለ ብመጠኑ ዘለና ኣፍልጦ ከይገብር እየ። ስለዚ ከማል ነዚኣ እውን ተብራህካያ፣ ከምኡውን ዕቑባይ ተስፋይ ዝተንከፋ ዕቑባይ ንርእሱ እውን ምናልባት ኣፍልጦ ክህልዎ ይኽእል እዩ፣ እቲ ዶባት ስለ ዝነበረ፣ ብርህ ኢሉ ተኸደ ሰብ ታሪክ ኣለውና እሞ ብፍላይ ኣብርሀ ትፍጠር ትጥቀስ ሰምዓይ ኣለኹ። ስለዚ ተወልደ ሶማል እውን ሓደ መዓልቲ ዕድል እንተድሕር ረኺብካ ካብኡ ተበገሰ እዩ ተወልደ ሶማል ዝበሃል ብፃይና ኣብ ሱዳን ምሳይ ነይሩ፣ እንደገና እውን ኣብ ኣውስትራልያ ይርከብ ኣሎ። ስለዚ ናይዚኦም ታሪክ እውን እስኪ እንዳዳህሰስናዮ ንኸይድ እሞ የቐንየለይ። Thank you, ግርማይ። ኣወካቶ ኣብ ላይን ዘለኻ መን ክብል? ገብረህይወት እየ። መርሓባ ገብረህይወት። መርሓባ ነቢ። ሓንሳእ እሞ ጽንሓኒ ቅድሚ ምጅማርካ። ኦኬ። ሄሎ፣ ሓንሳእ። ናዝ። ኣብ ላይን ሕጂ ዘእተኹኻ መን ኢኻ? ኣነ ናዝ። መን ክብል ኣነ? ዕቑባይ። ዕቑባይ። ንእሽተይ ድያ ገብረህይወት ኣሎ ወይ ከኣ ድሕሪ ገብሪ ክትጽበ? ኖ፣ ምስ ናይ ጠበቓ ስለ ዝኾነት፣ ንዓይ ንክትብል ትዛረበኒ ጌጋ ሓበሬታ ከይትኸውን። ኦኬ፣ እምበኣር፣ ገብረህይወት ንእሽተይ ተጸበየኒ። ኦኬ፣ ኦኬ፣ ኦኬ። ድምጽኻ ትሑት ኣሎ፣ ዕቑባይ። ኣዎ፣ ሰላም፣ ጠበቓ፣ ከመይ ቀኒኻ? እግዚኣብሔር፣ ጽቡቕ ጥዕና ክህልወካ ተስፋ እገብር። ብዝኾነ፣ ምናልባት ተገራጨዋ ሓበሬታ ከይኾና፣ እቶም 19 ዝኣተዉ ክልተ ደቂ ኣንስትዮ ዘለዎም ንጅቡቲ እዮም ኣትዮም። ምናልባት ካልእ ግዜ ክንገልጾ ንኽእል ኢና። እቶም ዝጠቐስካዮም ግን፣ እቶም ናይ ቸንተ ኳትሮ ናይ ኣስመራን ከባቢኣን ኣባላት ዝነበሩ ሸውዓተ ተጋደልቲ ምስ ብረቶም ካብ ከባቢ ሓማሴን ኣስመራ፣ ስሟል ዝኣተዉ እዮም። ካብኣቶም ከኣ ንሜዳ ኣትዮም ከም ዝነበሩ፣ ዝጠቐሶ ዘለኻ እዩ። ስለዚ ዋላ ካልእ ግዜ ትኹን ተተሓበረ ግን እቶም ንሶማል ዝኣተዉን ንጅቡቲ ዝኣተዉን፣ በበይኖም እዮም። እቶም ንጅቡቲ ዝኣተዉ 19 ተጋደልቲ ክልተ ደቂ ኣንስትዮ ዘለዎም እየን። እቶም ንጅቡቲ ሶማል ዝኸዱ ግን ካብታ ኣስመራን ከባቢኣን ፈዳይን ናይ ቸንተ ኳትሮ ዝነበሩ ሸውዓተ ተጋደልቲ ሓንቲ ጓል ኣንስተይቲ ዘላቶም ንሶማል ዝኣተዉ እዮም። ካብኣቶም ከኣ ከም ዝበልካዮ ንሜዳ ዝኣተዉ ሰለስተ ክልተ ተጋደልቲ ነይሮም። ስለዚ ኣነ ኩሉ ሰብ ንጹር ክትከውን እየ ዝሕብር ዘለኹ። ኦኬ። ዕቑባይ፣ እቶም ንጅቡቲ ንሶማል ዝኣተዉ ኢዶም ምሃብ ማለት ድዩ? ኖ፣ እቶም ንሶማሊ ዝኸዱ ኣባላት ቸንተ ኳትሮ ፈዳይን ኣስመራን ከባቢኣን ዝነበሩ፣ ብቲ ዝነበረ ናይቲ ከባቢ ኣስመራ ዝነበረ ሓደ ሓደ ሕቶታት፣ ብዙሕ ሓብሲ ስለ ዝነበሩ፣ ቸንተ ኳትሮ ስለ ዝነበሮም፣ ምናልባት ኣብ ልዕሊኦም ገለ ስጉምታት ክውሰደልና ይኽእል እዩ ኢሎም ስለ ዝጠርጠሩ፣ ስለዚ ካብ ንእሰርን ካልእ ስጉምቲ ውሰድና፣ ክንቀ ዘለና ኢሎም ካብ ከባቢ ኣስመራ ተበጊሶም ምስ ብረቶም ሶማሊ ኣትዮም። ከም ዝበሉ ከዓ ዓብደልቃድር ከዓ እዩ ከዓ ንሜዳ ከዓ ትኾን ዘለዎም ከዓ ነፃ ምሕረቶም ዝገበረሎም ሓቢርዎም። ካብኣቶም ፍርቆም ተመሊሶም፣ ፍርቆም ግን ኣይተመለሱን ማለት እዩ። ሜዳ ኣትዮም ከዓ ተቓሊሶም ማለት እዩ። እዚ ሕጂ እቲ ግርማይ ጠበቓ ዝሕብሮ ዝነበረ ማለት እዩ። ኦኬ። እቶም 19 ተጋደልቲ ግን ሕጂ ዝሓውና ብፃይና ዝጠቕሶ ዝነበረ እውን ዝሕብሮም ዝነበረ፣ በቲ ኩነታት ናይ ደንከል ንቃልሲ ክቕፅሉ ኣይደለዩን። ስለዚ ምስ ብረቶም ፅዒኖም፣ ምስ ስንቆም፣ ብሬን ካይተረፈ ሒዞም፣ ክልተ ግመል ፅዒኖም እዮም ሶማል ኣትዮም። ሶማል ኣትዮም ከዓ ዕቑባ ሓቲቶም፣ ብእግሮም ከዓ ንወፃኢ ናብ ዝተፈላለዩ ዓድታት መፂኦም ከም ስደተኛታት፣ ካብኣቶም እውን ኣብ ኣሜሪካ ዘለዉ ኣለዉ። ስለዚ ብኣካል ዝፈልጦም እውን ኣለዉ ማለት እዩ። ስለዚ ኦኬ። እዚ እዩ እቲ ሓበሬታ። ታንክ ዩ ዕቑባይ። ከማል ትምልኦ ኣለካ ድዩ? በብናቶም መብርሂ እዮም ዝህቡ ዘለዉ፣ ሕጂ በብዝፈልጥዎ። ጽቡቕ መብርሂታት እዩ። ብዛዕባ ናይ ኣብረሀት ይፍጠር፣ ተወልደ ብርሃ ወልዱ፣ ቅጽል ስሞም እውን ኩሎም ብሶማል እዮም ዝጽውዑ። ተወልደ ብርሃ እውን ኣነ ቀደም ዝፈልጦ እዩ፣ በስመራ ወዲ ገዛውተይ ነይሩ፣ ማእሰርቲ እውን ተራኺብና ነይርና። ኩሉ እዚ ብሰፊሑ ኣብቲ ተስፋ ልደት ኣብርሃ ዝገብረሉ ዝነበረ ቃለ ማሕተት ኣብኡ ብሰፊሕ ሰፊሩ ኣሎ። ምድጋሙ ዳርጋ ኣድላይነት ኦኬ። የብሉን፣ ግን ጽቡቕ መወሰኽታ እዮም ሂቦም። ቅድሚ ናብ ገብረ ህይወት ምእታወይ ሓደ ሰብ እቴካ ኣለኹ፣ መን ክብል? ኣሎ፣ ኣነ ሕድራይ ገብረ ህይወት ኣሎ፣ ጽበየና ዶ? እወ፣ ኣነ እየ። መርሓባ ገብረ ህይወት፣ ጎየት። ኦኬ። መጀመርያ ንኹልኹም ሰላም። ከማል ከመይ ቀኒኻ? ግርማይ፣ ሰላም ገብረ ህይወት። እወ፣ ግርማይ፣ ትዝክረኒ ዶ ኣለኻ ግርማይ? ማይ ጠበቓ ገብረ ህይወት ሃይለ። ትዝክር ትኸውን ኢኻ እሞ፣ ከመይ ኣለኻ? መጀመርያ ብዝያዳ ጥዕናኻ ሓሚሙ ሰሚዐ ሕደር ተውርደልካ። ብቐጻሊ ኣብቲ ጉዳይ ክኣቱ፣ ኣብ ዝሓለፈ ሰንበት ዝነበረ ምስ ከማል ዝነበረ ቃለ መሕትት፣ ሮሞዳን ዝሃቦ ርእይቶ ነይሩ ወይ ሓሳብ ነይሩ። ኣብኣ ድሒረ ስለ ዝሰማዕኩዋ ኣብኣ ቁሩብ መግለጺ ክህብ ኣፍቅደለይ። ኦኬ፣ ኣሕጽር ኣቢልካ ግዲ ቃል ስለ እወ፣ ከሕጽር ክፍትን እየ፣ ደሓን ምስ ግዜኻ ከሕጽሮ እየ፣ ከሕጽር እየ። ኣሳ ኸኣ እንታይ እያ ትብል? ሮሞዳን ኣብቲ ናይ ብጻይ ዓብደልቃድር ሮሞዳን ዝነበረ ኣኼባ ኣብ መርከብቶ ናይ ኣርባዕተ መዓልቲ፣ መጀመርያ እቲ ንዓብደልቃድር ሮሞዳን ዝምስገን ተጋዳላይ፣ ብቑዕ ብጹእ ተጋዳላይ፣ ተስፋ ዝነበሮ ተጋዳላይ ከብሎ ዝኽእል፣ ካብቲ መዓልቲ እቲ ተበጊሰ ናተይ ናይ ገዛእ ነብሰይ ሓደ ብሩህ መጻኢ ክፍጽም ዝኽእል ሰብ እዩ ኢለ እግምቶ ንዓብደልቃድር ሮሞዳን። ምስቲ ዝነበረና ህንጡይነት፣ ምስቲ ዝነበረና ህርፋን፣ ዓብደልቃድር ሮሞዳን ንኣርባዕተ መዓልቲ ዝኣክል ዝኾነ ይኹን ኣኼባ ሃገራዊ ጉዳይ ተኣኪቡ ክውድኦ ዘይክእል ግዜ ንዓና ንኸረድእ ብዙሕ ጽዒሩ እዩ፣ ብዙሕ ፈቲኑ እዩ፣ ደኺሙ እዩ። እሞ ምስ ፍሕሹው ገጽ፣ ምስ ጽቡቕ ብሩህ ገጽ ኮታ መግለጺ ስእንሉ ናይ ዓብደልቃድር ሮሞዳን። ከምቲ ሮሞዳን ዝበሎ፣ ሮሞዳን ጅምዕ ዝበሎ፣ እቲ ዝነበረ ሕቶ ካብቲ ዝነበረ ኩነታት ዝብገስ ስምዒታዊ ዘይኮነ፣ ምናልባት ሽዑ ዘይተፈጸመልና ኢልና እንተዘይኮንና፣ ጠንቂ ናይቲ ሽዑ ዝተፈጸመ በደል ኣብ ተጋድሎ ሓርነት ኤርትራ ውጽኢት ውድቀት እዩ ክብል እውን ኣነ ድምድሞ። ምክንያቱ ቅኑዕ ኣገባብ ኣፈታትሓ ስለ ዘይተገብሮ። ዝነበረ ሕቶ ጉዳይ ስምረት እዩ። ኣቐዲምና ከም ዝገለጽናዮ፣ ኣብ ሳሕል ከለና ዘዋሪ መልእኽቲ ተባሂላ ዝተጻሕፈት 10 ሕቶታት ዘለዋኣ ብጉዳይ ስምረት ጥራይ እትገልጽ በቲ ዝነበረ ኩነታት ተዘርጊሓ ነይራ እያ። ሓቂ እዩ። እዚ ሕቶታት እዚ ኣባና ኣብቶም ኣብ ሳሕል ዝነበርና ጥራይ ዘይኮነ፣ ኣብ ሙሉእ ተጋድሎ ሓርነት ኤርትራ ሓደ ሕቶ እዩ ነይሩ። ብሰራዊት ዝሕተት ነቲ ኩነታት መልሲ ግን የብሉን። መልሲ ስለ ዘይተመለሰ ኸኣ ውጽኢቱ ከምቲ ቀዲመ ዝገለጽክዎ ኮይኑ ማለት እዩ። ኣብታ ሮሞዳን ዝበላ ገብረ ህይወትን ተስፋ ማርያምን ተሲኦም ኣብቲ ቅድሚት ኮይኖም ዝፈልጥዎ ናይ ህዝባዊ ሓይልታት ኣገባብን ኣካይዳን መስሉ ኣለዎ እሞ ንዓስኻ ኮፈል ዝበሎ ከምኡ ኣይኮነን ነይሩ። ዓብደልቃድር ሮሞዳን ንጉዳይ ስምረት ንሓቶ፣ ንጉዳይ ስምረት ዓብደልቃድር ሮሞዳን ክምልሶ ይክእልን እዩ። ምክንያቱ እሱ ዝገበሮ ነገር ኣይኮነን። ንዓና ንኽህድኣና ጥራሕ እዩ ዝጽዕር ነይሩ። መደምደምታዊ ናይ በጻሕናን። ስለዚ ሮሞዳን እታ ንሓታ ዝነበርና ዓጊብና ኣይኮናን ወዲእና፣ ኣብታ ዓጊብና ትብል ዓጊብና ከም ዘይመወዳእና ጥራይ ግዜ ስለ ዝኣኸለን በቲ ናይ ዓብደልቃድር ነበረ ጽቡቕ ኣካይዳዊ ንሕና ዕግበት ናይቲ ጽቡቕ ኣካይድኡ ጥራሕ ሒዙና ክንቅጽል ምዃንና ኢና ከይድና ማለት እዩ። ብኻልእ፣ ኣብታ ናይ እዞም ናይ ኣብ ልዕሊ ዓብደልቃድር ሮሞዳን ምስ ብጾቱ ዝወሰድዋ ስጉምቲ ብጾትና ሕጂ፣ ከነርሕቖም ኣይንኽእልን ኢና። ብጾትና እዮም ነይሮም። ምኽርና ሓደ እዩ ነይሩ። ኣገባብ ኣካይዳና ቃልስና ሓደ እዩ ነይሩ። መበገሲና ሓደ እዩ ነይሩ። እንታይ እዚ ሃገራዊ ጉዳይ ጥራሕ እዩ ዘተኣሳስረና። ብሃገራዊ ጉዳይ ጥራሕ ኢና ማለት እዩ። ካልእ ዝኾነ ይኹን ኣይነበረናን። ድሕሪ እቲ ምፍንጫል ኣብ ውሽጦም ዝተፈጥረ ባይረ ጸጋይ ናባና ንቕድሚት መጺኡ ንበይሉል ምሳና እዩ ተራኺቡ። ከምዚ ተረኺቡ ኣሎ ከቢድ ጉዳይ እንታይ ንግበሮ? ብጾትና ሕጂ እውን ዳግመ ምፍንጫል ገይሮም ንቕድሚት ሓሊፎም ኣለዉ። ተሪፍና ዘለና ትሽዓተ ሰባት ኢና። እንታይ ንግበር ክብል ምሳና ክማኸር እዩ መጺኡ። ምኽንያቱ ጸቢብዎም፣ ዓቕሎም ጸቢቡ። ንባይረ ዝሃብናዮ ምኽሪ እንተ ደኣ ነይሩ፣ በጀካ ንብጾትኩም ኣርክቡ፣ ምስ ብጾትኩም ኮንኩም ኢኹም ዝኾነ ይኹን ክሰልጥ ዝኽእል ወይ ሕቶኹም ክምለሰልኩም ዝኽእል። ብዝተረፈ በይንኹም ሕጂ እውን ዳግመ ምፍንጫል ትሽዓተ ሰባት ክትገብርዎ ትኽእሉ ነገር የለን ኢልና መደምደምታ ምስ በጻሕና፣ ባይረ ካባና ከምኡ ኢልና ክንማኸር ምስ ሓደርና፣ ባይረ ኣብ መገዲ እንዳኸደ ከሎ እዩ እቲ ፍጻሜ ዝተፈጺሙ። ኣይፈልጥን እዩ ነይሩ። ኣብ መገዲ ከኣ ተታሒዙ፣ ከምታ ሮሞዳን ዝበላ ኣብ ብሕተ ምስ በጽሐ ባይረ ተታሒዙ ማለት እዩ። ባይረ ከኣ ምሳና ተኣሲሩ ነይሩ። ስለዚ እዞም ሰባት እዚኣቶም ነዚ ፍጻሜ እዚ ክፍጽሙ ከለዉ፣ ከምታ ኣብርሃም ኣሚነ ዝበላ፣ ፍታሕ ስለ ዝሰኣንሉ ዓቕሊ ጽበታዊ ስጉምቲ ደኣ እምበር፣ ብመደብ ካብ ዝኾነ ይኹን ዝመጸ፣ ብዓብደላ ኣይተላእኸ፣ ብኢሳያስ ኣይተላእኸ፣ ብኢትዮጵያ ኣይተላእኸ፣ እዋናዊ ከም ፍታሕ ግጉይ ኣገባብ ኣፈታትሓ ናይቲ ዝነበረ ኩነታት ወሲዶም። እሞ እቲ ስጉምቲ ዝወሰድዎ እሞ ኣብቲ ሓቀኛን ጻዕረኛን፣ ፈላጥን፣ ብህዝቢ ዝተፈልጠ ውፉይ ሓርበኛ ዓብደልቃድር ረመዳን ክወስድዎ ኣለዎም? ግጉይ እዩ፣ ግጉይ እንዲ ኢለ፣ ግጉይ እኳ ኢለ። እሳቶም እውን እኮ ከማል ጠቒስዋ ነይሩ፣ ደብዳቤ ጽሒፎም፣ እዚ ንሕና ዝገበርናዮ ስጉምቲ ቅኑዕ እዩ ኢልና ኣይኮንናን ወሲድናዮ፣ ፍታሕ እውን ኣይኮነን፣ ዓቕሊ ጽበታዊ ስጉምቲ ኢሎም ጽሒፎም እውን እኮ ንሰምዕ ኢና። ግጉይ እምበር፣ ግጉይ ኣፈታትሓ፣ ግጉይ ኣገባብ እብል ኣለኹ እኮ ናዝ። ኦኬ፣ ያ፣ ኖ፣ እወ፣ ላ፣ ግጉይ እዩ። ግጉይ ኣገባብ ኣፈታትሓ ናይቲ ክስታይ እዩ። ኣብቲ ክስና ንሕና፣ ኣነን ከማል እብራሂምን ተስፋማርያም ኣባድን ንመጀመርያ ክመጹና ከለዉ፣ ኣብ ኣጥቢቕካ ንከማል ትሓቶ ዝነበርካ፣ መሪሕነትሲ ገሊጾምልኩም ዶ ኣገባብ መኽሰሲኹም ትብላ ኔርካ። ብንጹር ንሕና ክመጹና ከለዉ፣ ሰለስቲኦም ተሓባበርቲ ናይዚ ሞት እዮም ኢልና ንጥርጥር ስለ ዘለና ክሕተቱ እዮም። እዚኣ እያ መጺኣትና። ኣብታ ናይ ሞት ኢና ንሕና ተጠርጢርና። ከምታ ከማል ዝበላ ከኣ ሰለስቴና በጃ ናይዚ ኩሉ ሰራዊት ክንከውን ኣለና። ብኣና ጥራይ እንድሕር ዝውዳእ ኮይኑ፣ ንሕና በጃ ንሕለፍ ኢልና ኢና ንሕና ሰለስቴና ኬድና ማለት እዩ። በቲ ከምቲ ከማል ዝበሎ ግን እቲ ሕቶ ከምኡ ኣይኮነን ጸኒሕና፣ ካሊእ እዩ ጸኒሕና። ዝተፈላለየ ጽሑፋት ጽሒፍኩም፣ ንኮሎጉዛይ ትሰዱ ኔርኩም፣ ምስ ሰሜን ደንከል ትራኸቡ ኔርኩም፣ ኣብዚ ውሽጢ ከምዚ ትገብሩ ኔርኩም፣ ኮታ ወዘተ ብዙሕ ሕቶታት እዩ መጺእና። በዚ፣ እቲ ዝነበረ ከማል ከምቲ ዝገለጾ ከማል እዩ ማለት እዩ። እቶም ሰለስተ ናብ ጸላኢ ከይዶም ከም ጽንጽንታዊን ኣብ ኣዲስ ኣበባ ተራእዮም ኢሉ እዩ ከማል። ኣነ ብዝያዳ ናይ ወልደንስአን ናይ ሓደገን ኣጸቢቐ 100% ኣረጋጊጸ የለውን፣ ተሰዊኦም እዮም። ናይ ወልደንስአን ናይ ሓደገን፣ ሓደገ ወክድባ እዩ፣ ወልደንስአ ኸኣ ጻዕዴ ንብሎ ኔርና፣ ጻዕዳ ክርስትያን እዩ። እዚኦም ክልቲኦም ኣይኣተውን የሎን፣ ተሰዊኦም እዮም። መስዋእቶም እውን ተገሊጹ እዩ። ስለዚ ዝኾነ ይኹን ነገር፣ ተኣሽሙታት የብሎምን። ኣብቲ ናይ በይሉል ዝነበረ ኩነታት ከማል ጽቡቕ ገይሩ ገሊጽዎ እዩ። ምስተን ሓይልታት ዝነበረና እቲ ናይ ሰለስተ መዓልቲ ድሕሪ ዕለት 8 ናይ ዓብደልቃድር ረመዳን ምስ ተፈጸመ፣ ዕለት 13 ንሕና ኢድና ክንህብ ከለና ከማል ጽቡቕ ገይሩ ብርሂዎ ኣሎ ማለት እዩ። ዝኾነ ይኹን ዝውስኸሉ ነገር የብለይኒ። ኣብኡ ከለኹ ንእግረ መገደይ ግን ንከማል ምናልባት ሓንቲ ሕቶ ክሓቶ ወይ እውን መብርሂ እንተልያቶ፣ ከማል፣ ኣብ ውሽጥና እቶም ተኣሲርና ነበርና፣ ንሕና ብዘይንፈልጦ ኣብቲ ዝነበረ ኩነታት እውን ኢድ ዘይነበሮም ተስፋ ኣለምነ ሃይለ ፈይሰልኒ፣ ተስፋ ኣለም ናይ ክፍሊ ሕርሻ፣ ሃይለ ናይ ክፍሊ ንግዲ እዩ ነይሮም መስለኒ። ምሳና ኣምጺኦሞም ኣብቲ ናይ ሞት መቕጻዕቲ እውን ናይ ሞት መቕጻዕቲ ወሲዶም። ናይዚኦም ገለ ትፈልጦ ነገር ኣለካ ዶ ከማል? ኦኬ፣ ቴንክ ዩ ገብረሂወት። የልካም። ከማል ትምልሳ ዲኻ ሕጂ? ሕድራይ ዲኻ ትጽበ ዘለኻ? ሄሎ፣ ኣብ ላይን ዘለኻ ሕድራይ ዲኻ? ኦኬ። ኣለኹ። ከማል፣ ትምልሰሉ ዲኻ ንገብረሂወት ወይስ? እወ፣ መልሲ ንገብረሂወት ድሕሪ ሰላምታ፣ ኣብዚ ቀዲመ ክህቦ ዝጸናሕኩ ጸብጻባት፣ ካብ ራብዓይቲ ሓይሊ 14 ተጋደልቲ፣ ካብ ሳልሰይቲ ሓይሊ ትሽዓተ፣ ካብ ካልኣይቲ ሓይሊ ክልተ ኢለ ድሕሪ ምግላጽ፣ ካብ ጋንታ ሕክምና ተስፋየሱስ ባይታ ባይታ ኢለ፣ ካብ ክፍሊ ስንቂ ከኣ ሃይለ ንጉሰ ፈይሰል፣ ኪዳነ ሓጎስ ነሺጥ፣ በረኸት ግደይ፣ ነስረዲን ነይሮም። ኣብ ናይ ጸጥታ ከኣ ኣቦ ወንበር ክፍሊ መርመራ ዝነበረ ዓንደብርሃንን እቲ ተሓጋጋዚ ናቱ ክፍለን ተኣሲሮም ከም ዝነበሩ ገሊጸ። ካብ ክፍሊ ሕርሻ ተስፋኣለም ኣብርሃ፣ ካብ ሕክምና ባይረ ሰረቐ፣ ካብ ክፍሊ ጋራጅ ዳዊት፣ እዚኣቶም ገሊጸ። ስለዚ ጥራይ ካብታ ቦጦሎኒ ዘይኮኑስ ወጻኢ ካብታ ቦጦሎኒ እዚኦም ነይሮም እዮም። ኪዳነ ሓጎስ ትብልዎ ዘለኹም፣ ኪዳነ ሓጎስ ኣብ ኦታዋ ዘሎ ድዩ? ኪዳነ ሓጎስ ነሺጥ ይበሃል። እዚ ካብ ዓሰብ ዝተሰለፈ እዩ። ኦኬ። ኣብ ክፍሊ ስንቂ ነይሩ እዩ። ስለዚ እዚኦም ኩሎም ተጋደልቲ፣ እዞም እሱራት ካብ ሓይልታት ይኹን ካብ ክፍልታት ንብሎም ዘለና፣ ወላ ዳሕራይ ካብቲ ፍርድታትና ወዲእና ምስ ወጻና ኣብ ኢትዮጵያ ወይ ኣብ ኲናት ሕድሕድ ምስ ወያነን ሻዕብያን ከኣ ዝተሰውኡ ኣለዉ። ኦኬ። ኣሕጺርካ ደምድመለይ። ብዘይካ ንሱ ከኣ ኣብቲ ውሽጢ ጸጥታ እውን ዝተቐተሉ ኣለዉ፣ ዳሕራይ ክንመጾም ኢና። ኦኬ። ሓንቲ ፍልይ ዝበላ ክልተ ጉዳያት ግን ኣለዋ። ሓደ ሃብተ ተስፋስላሴ ዝበሃል ሓላፊ ክፍሊ ሬድዮ ዝነበረ፣ ተኣሲሩ ዝነበረ እዩ። ናይዚ ኬዝ ከኣ፣ ሓደ ዮሃንስ ዝበሃል ሬድዮ ኦፕሬተር ምስኣቶም ኣብቲ ክፍሊ ሬድዮ ነይሩ፣ ብግቡእ ዘይሰልጠነ ኮይኑ፣ ገለ ቁሩብ ትሕትነት ይስምዖ ነይሩ፣ ኣይሰማምዑን ነይሮም ኣብቲ ስራሕ። ስለዚ ሃብተ ተስፋስላሴ እቲ ሓላፊ ናይቲ ክፍሊ ሬድዮ ዝነበረ ከኣ ብግቡእ ኮርስ ክትወስድ ኣለካ፣ ኣነ ናብ መሪሕነት ክወስደካ ንዓና ኢሎም እንዳኸዱ ከለዉ፣ ተጋደልቲ ዝነበርዎ ቦታ ክሓልፉ ከለዉ፣ ብረት ምስ ቡምብኡ ኣብቲ ግራብ ስለ ዝነበረ፣ እዚ ሃብተ ተስፋስላሴ ሓንቲ ቡምባ ካብኡ ኣምሊቑ ንዮሃንስ ቡምባ ገይሩ ቀቲልዎ። ኦኬ። እዚ ከኣ ምሳና ኣብኡ ተኣሲሩ ዝነበረ እዩ። ኦልራይት። ካልኣይ ካብቲ ናይ ፊዳኢን ከምቲ ዝበልናዮ ቀዲምና ዓብዱ ስሌማን እዩ። ከባቢ ኣስመራን ዓሰብን ፍሉጥ ዘድረፈ ፈዳኢን እዩ። እዚ ከኣ በቲ ንወዲ ኮሎኔል ማለት ፍስሃየ ተስፋሚካኤል ኣብ ጅቡቲ ዝቐተሎ ብኡ ተኣሲሩ ነይሩ። ንሱ ናብ ጸጥታ ነይሩ እዩ። ሓደ ካብቶም ኣብ ጸጥታ ዝተቐተሉ እዩ ዓብዱ ስሌማን። ሃብተ ተስፋስላሴ ኣብ ጸጥታ ዝተቐተለ እዩ። ገብረ ንጉስ በታ ዝበልናያ ፍልይቲ ኬዝ ኣብ ጸጥታ ዝተቐተለ እዩ። ሃይለ ንጉሴ ካብ ክፍሊ ስንቂ ወይ ካብ ኢኮኖሚ ኣብቲ ክፍሊ ጸጥታ ዝተቐተለ እዩ። እዚኣቶም ኣብ ርእሲኦም ናይ ቅትለት ስጉምቲ ዝተፈጸመሎም እዮም። ተስፋኣለም ኣብርሃ ካብ ክፍሊ ሕርሻ ወሲኽካ። ሕጂ ናብ ካፖ ናብ ሕድራ እየ ዝኸይድ፣ ግን ሰብ ኣትየ ኣለኹ። መን ክብል ኣቲኻ ዘለኻ? ግርማይ ወዲ ተያሪ እየ፣ ናዚ። ከመይ ትውዕል? ትጽበ ዶ? እወ፣ እጽበ እየ። ኦኬ፣ ጎ ሄድ፣ ካፖ። ካፖ ደይ ካፖ፣ እዘን ካፖ በዚሐን እየን ሕጂ። ጠበቓ ሴኮንዶ ካፖ ብላ ኣሎስ። ኤኒወይ፣ ሰላም፣ ሰላም፣ ጠበቓ ደሃይካ ምስማዐይ ደስ ይብለኒ። ዕቑባይ፣ እዚኣ ናይ ደንከል ኬዝ ብጣዕሚ ፈትፊትኩማ፣ ብዙሕ ነገር ዘይንፈልጦ ነበርና ኣፍሊጥኩምና ኢኹም። ብጣዕሚ ጽቡቕ፣ የመስግነካ ከማል። ኣብታ ዕቑባይን ግርማይ ጠበቓን ዘበልዋ፣ እቶም ጅቡቲ ዝኣተዉ እንታይ ጽቡቕ እንድዩ እቲ ጅቡቲ ምእታዎም፣ እቲ ካባና ዝኸዱ እዮም፣ ካብ ምምሕዳር ከተማታት፣ ካብ ቸንቶካትሮ ከባቢ ዝኸዱ እንድዮም። ናቲንግ ቱ ዱ ምስ ናይ ደንከል ከማል ዝገልጾ ዘሎ ምስኡ ዘይተሓሓዝ ነገር እዩ። ካባና እዮም ከይዶም። በዓል ጅግና ኣብርሀ ሲያትል ኣላ ሕጂ፣ ወዲ ሚካኤል እውን ኣብዚ ከባቢ ነይሩ፣ ካልእ ስቴታት፣ ኩሎም ዝወፀሎም ጀጋኑ እዮም ነይሮም። ምስቲ ኬዝ እቲ ሕቶታት ድሕቲ ናይ ሳልሳይ ስሩዕ ኣኼባ ተጀመረ እዩ። ካባና እዮም ከይዶም እቶም ጅቡቲ ዝኣተዉ። ድሓር ገሊኦም ከምዚ ዝገለጹ። እንታይ መኸይዲኦም ከም ፈዳይን ከለዉ? ቴሌፎንካ ግን ጽቡቕ የላን፣ ሕድራይ ግን The same ሕቶ እዩ እቲ ናብ ኩላትና፣ ኩላትና ብሓንሳብ ኣብ ዋላ ኣነ ዘለኹም ነንብቦን እቲ ነቲ ሕቶታት ነቲ ዝተጻሕፈ ኣብ ኣዋጅ ካብ ውሽጣዊ መጽሔት ካብኡ እዩ ዝብገስ። ግን ኣብ ኣተኣላልያ ስምዒታትን ዝተሓወሶ ብዙሕ ነገር ነይሩ። ሕጂ ብቲ ከምዚ ሕጂ ንዓብደልቃድር ረመዳን ዝገልጾ ዘለኹም ጅግና መሊሾም ካብ ሶማል ኣቢሎም ሓደ ብሱዳን ኣቢሎም ምስ ኣተው ብጣዕሚ ጽቡቕ ዕድል ዝተኸፍተሎም፣ ሰባት ከዓ ንክጠፍኡ ዘበሉሎም ናይ ኣተኣላልያ ጉዳይ እዮም። እቲ ሕቶ ኩሉ ኣብ ኩሉ ሜድያ ኣቢሉ ነዚ ዓሲሉ ዝነበረ እዩ። ንጀብሃ ሓደ ዘልመሳ ዘድከማ ሽዑ ሰለሎ ዝኣተዋ ጀብሃ ስጋ መወዳእታ ዘይተበለ እዩ። ስለዚ እቲ ትገልጾ ዘለኹም ጽቡቅ እሞ ኣነ ስኒ እታ ናይ በዓል ኣብዚኣ ናይዞም ሰባት እዚኦም ገልጽ ከሎ እዞም ብጅቡቲ ገይሮም ድሓር ብሶማል ገይሮም ንኤርትራ ኣትዮም እሞ ዓብደልቃድር ረመዳን ምሕረት ሂብዎም ኣብ መንጎኡ ማእሰርቲ ዘጋጠሞም ኢሉ ኣብርሃለይ ተንኪፍዎ ነይሩ። እንታይ ኣፍልጦ ኣለካ ኣብዚኣ? ኣነስ ከምታ ጀቤት፣ ከምታ ጠበቓ ዝገለጻ እያ ንሳ። ኩሎም ውዑያት እዮም። እቶም፣ ብፍላይ፣ ወልዱ ወይ ንወልዱ ይመስል እንተተሓሒዝዎ ነይሩ ኣብርሃለይ ከጥቅዖ። ሕጂ እቲ ነገር ግን ዓብደልቃድር ረመዳን ዳርጋ ኣቢልዎስ ኩሎም ኣብ ቦቦትኦም ተሚሶም ጅግናቶም እዮም ኩላቶም። ዓይኒ ዘይብሎም ጀጋኑ፣ እቲ ምሳና ስለ ዝነበሩ ሸንተ ኳስ ላዕሊ ጸቢቕ ኣብረሄት ዳሕርያ ውግእ ብሓማሴን ማእከል ምስ ተገብረ ምሳና ዝመጸት፣ ዝተሓወሰት እያ እምበረይ፣ እዚ ኣባል ናይ ቸንቶ ኳትሮ ኣይኮነት ነይራ፣ ግን ኣባል ቸንቶ ኳትሮ ኮይና መወዳእታ ብታይ ዝበሃል ኣብቲ ውግእ ምስ ተሓወሰትና ማለት እዩ። ስለዚ ንሳ ዕልል እናበለት ሬድዮ ሒዛ፣ ትዕንድር ጅግና እንታይ ዝበሃል እያ እና፣ ኣብ ኣጸቢቐ እየ ዝፈልጣ ካብ መተዓብይቲ ሒዝና፣ ሓፍቲ ዓርከይ እያ። እቲ ሕቶ ግን እታ ንኹላትና ዝተንከፈት ሕቶ እያ። ኦኬ። ኦራይት። ቴንክ ዩ ሕድራይ። ግርማይ። ኦኬ፣ ናዝ ከመይ ቀኒኻ? ኩልኹም ኣሕዋት ኣብዚ ዘለኹም፣ ሰላም። ብጻይ ከማል ከመይ ቀኒኻ? ብጣዕሚ መግለጺ ዘይብሉ ናእዳ ከቕርበልካ ትፈቱ። ምኽንያቱም ተቐነለይ። ስማዕ ኣለኹ ደጀን? እወ፣ እወ፣ ስማዕ ኣለኻ። እወ። ብጻይ፣ ከማልሲ ቀጽል ግርማይ፣ ሰማዕካ ኣለና። ኦኬ፣ ንከማል እየ ከድንቖ ደልየ ከመስግኖ። ልክዕ ናይ ደቡብ ደንከል ሰነድ እዩ እንተበልኮ ቃል ኣጋኖ ኣይኮነን። ካብቲ ዝገርመኒ ናይ ከማል ኣስማት ከመይ ገይሩ እዩ ጽኒዕዎ እዩ ዝገርመኒ ካብ ኩሉ። ካብቲ ሓቃዊ መግለጺኡ ንላዕሊ ናይቶም ሰባት፣ ኣስማት ሓደ ብሓደ ምጥቃሱ እዩ ናይ ብሓቂ ዘድንቖን፣ ናይ ብሓቂ ዘሐጉሰንን እሞ ናይ ብሓቂ ዕድመን ጥዕናን ይሃብካ ከማል ሒዝካዮ ዘለኻ ሰነድ፣ ቀሊል ኣይኮነን። ካብቶም ኣብ ደቡብ ደንከል ዝተቐንጸሉ ብጾትና፣ ተጋደልትና ብሰላም ዘውጻእካ ከማን ነዚ ሰነድ እዚ ንኽትገልጽ ስለ ዝደለየካ ፈጣሪ እዩ ትሪፉካ ዝብል እምነት ከስፍር ደሊ። ካብኡ ሓሊፉ ኣብቲ መግለጺ ቁሩብ፣ ብጻይ ከማል ዝጠቕሶ ዝነበረ፣ ኣብ ክልተ ነገር ክእርሞ ደሊ ማለት ብናተይ ተረድኦ ኣብታ ካብ ድሕሪ ናይቱ ዓብደልቃድር ረመዳን፣ በዓል ከማል ምስ ተኣሰርኩም፣ ቅድሚ ምሳርኩም እውን ካብ ኢርብለ እቶም ደቂ ደንከል ናይ ናፍዕ ጅኑቢ ሓይሊ ተበጊሶም ነይሮም። ኣብ መርከብቶ እንታይ ስሙ በዓል፣ ዓሊ ገለ ዝበሃሉ ዘትረፍዎም ኢልካ ገለጽካያ። ናይ መን ስሙ ከይዶም እዮም ነይሮም ሽዑ ናይ ናፍዕ ጅኑቢ ኦልሬዲ ምሳና ተገብረ ጸገማት። ኦኬ፣ ሓንሳእ፣ ከማል ወዲቑና ኣሎ። መሊስካ ደዊልካ ኣቲኻ ከውፅኣካ እዩ። ንዓይ ድኻ? እወ፣ ጽናሕ እስከ። ሕጂ መን ኢኻ? ከማል ዲኻ? ኖ፣ ኖ፣ ኖ። ኦኬ፣ ንኹልኹም ከውፅኣኩም እየ መጀመርያ ንከማል መታን። ተባላሽያካ ኣላ። ክቡራት ኣሕዋት፣ ምስ ይቕረታ እንዳሓተትና፣ ደዊልኩም እተው። ዓሊ ዓንተር ትሰምዐኒ እንተ ደኣ ሃሊኻ፣ ካብ ዓዲ ዓረብ ኣብ ናይ ኢደይ ትውደላለይ ኣለኻ፣ ኣብ ናይ ኢደይ ክምልሰልካ ኣይክእልን እየ። ካፖ እውን ከምኡ ኣብ ናይ ኢደይ ትድውል ኣለኻ፣ please call directly on the line። ኣብ ላይን ኣእትየካ ዘለኹ መን ክብል? መርሓባ፣ ናብ መዓሸ፣ ንመምህር መዓሸ፣ ኦኬ። ቀዲመ እየ ከይከውን። ሓንሳእ ጸምተን፣ ወፂኦም እዮም ኩሎም፣ ሓደ ሰብ ኣቱ ኣሎ። ኣብ ላይን ኣእትየካ ዘለኹ መን ክብል? ግርማይ እንደገና። ኦኬ፣ ግርማይ ክቕድመካ እዩ፣ መዓሾ ጀሚሩ ነይሩ ስለ ዘይወደኣ። No, no, go ahead. Go ahead፣ ግርማይ። ቀጽል ግርማይ። ኦኬ፣ I think ብጻይ ጀማል ወዲቑ እዩ ነይሩ። ዓንተቦ ክጅምር ከለኹ ኣነ እሞ እታ ዝበልኳ ሽዑ ይቕጽል ኣቢለ። እወ፣ ንዓ ቀጺልካ ቀጽለልና። ኣነ ሰነድ እየ ዝብሎ ብጻይ ጀማል ናይ ብሓቂ ዘመስግኖ። ናይ ደቡብ ደንከል ሰነድ፣ እንተበልኩ ቃል ኣጋኖ ኣይኮነን። ካብቲ ዝገብሮ ዘሎ፣ ካብ ኣስማት ምዝካር ጀሚርካ ቦታታት ብምሉኡ ናይ ብሓቂ፣ ኣደናቒ ዝኾነ መግለጺ እዩ ዘቕርብ ዘሎ። ኢንፋክት ኣነ እንታይ ኢለ ክጠቕሶ ደሊ፣ ኣብቶም፣ ተኣሲሮም ዝነበሩ ምስኣታቶም ብዙሓት እንዲዮም ተቐንጺሎም። ምስኣታቶም ዘይምቕንጻል ብጻይ ጀማል ምናልባት ብመደብ ብፈጣሪ ሓሳብ ነዚ ዛንታ እዚ ንኽገልጽ ኢሉ ዘትረፎ ኣካል ኢለ እየ ዘቐምጦ። ጽቡቕ። ኣብቲ ዝቐርብ ዝነበረ መግለጽታት፣ ገለ ገለ፣ ሓንቲ ክእርሞ ዝደሊ ንብጻይ ከማል ኣብ፣ ንዓና ንኽሃርሙ ድሕሪ ናይ ብጻይ ዓብደልቃድር መስዋእቲ እቲ ንዓና ንኽሃርሙ እውን ክሳብ ካብ ኢርብለ ዝተበገሱ እቶም ሓይሊ ናይ ነፍዒ ጅኑብ ነይሮም እዮም ኢሉ መግለጺ ኣቕሪቡ ነይሩ እሞ፣ ኣብኣ ክእርሞ ደሊ 100 ካብ 100 ዝፈልጦ ነገር ስለ ዝኾንኩ ኣነ ማለት እዩ። እታ ምሳ ካባና ዝተፈለየት ሓይሊ ናይ ጅኑቢ ልክዕ ኣብ ልዕለና ስጉምቲ ምስ ወሰዱ መስዋእቲ ምስ ተፈጥረ ብቐጥታ ኣይደንጎዩን። ዓብደልቃድር ረመዳን ናብ ደንከል ዝኣተወሉ፣ ናባና ዝኣተወሉ፣ ከምቲ ብቐዳማይ ዝገለጽክዎ፣ ብቐጥታ እቲ ሓይሊ እቲኣ ንሳሕል ንኽትከይድ እዩ ሰዲድዋ። ስለዚ ኣብዚ እዋን እዚ ኣብ መስዋእቲ በዓል ዓብደልቃድር ናፍዒ ጅኑቢ እቶም ዝሓዘ ሒዙ እቶም ደቂ ዓፋር፣ ደቂ ሳሆ፣ ገለ እውን ሓደ ክልተ ደቂ መታሕት ነይሮም። ነዚኦም ሒዙ ኦልረዲ ንሳሕል ወሪዱ ነይሩ እዩ። ስለዚ ኦኬ። እቶም፣ ብጻይ ከማል ዝጠቐሶም ንዓና ንኽሃርሙ ናብ መርከብቶ መጺኦም መርከብ ጠጠው ኣቢሎሞም ዝተባህለ፣ እታ ታሪኽ ሓቂ እያ። ግን እታ ታሪኽ እቲኣ ኣባና ዝተፈጸመት ነገር ዝነበረት እያ። ስለዚ ምናልባት፣ ካልእ ግዜ ክንዕለላ ንኽእል፣ ንዓ ሕጂ ግዜ ክወስድ ኣይደልን ኣብኡ እሞ፣ ንዓ ሓደ ታሪኹ መእረምታ። ኦኬ። ካልኣይቲ፣ ገብረሂወት፣ መስለኒ ዝሓተተን ክልተ ሕቶታት ነይረን። ናይ ተስፋኣለም ኣብርሃን ሃይለ ፈይሳልን ዝበሃሉ ብጾት፣ ብጻይ ከማል ኣብኡ ከሎ ኣስማቶም ጠቒሱ ኣብኡ ከም ዝተቐንጸሉ እዩ ሓሊፉ። ምኽንያቱ ግን እንታይ ነይሩ ንዝብል ግን ብፍላይ ናይ ብጻይ ተስፋኣለም ኣብርሃ ኣነ ኣጸቢቐ ስለ ዝፈልጣ ታካይ ቁሩብ ከብርሃ መቐንጸሊ ናይ ተስፋኣለም ኣብርሃ ዋላ ሓንቲ ኣይነበረን፣ ዚሮ እዩ ነይሩ። ጃስት ክቕንጸል ስለ ዝደለዎ ቀንጺሎሞ። እታ ምኽንያት ግን ከመይ ነይራ መስለኩም? ኣብ 75 በዓል ተስፋኣለም መጹ ንደንከል። ኣጋጣሚ ድሕሪ ካልኣይ ሃገራዊ ጉባኤ መጺኦም ናይ ሕርሻ ታሽሙ ከካይዱ ምስ ካልኣይ መጺኡ ነይሩ። ኣብዚ ሕጂ ንዕለሉ ዝቐነና ናይ ማዕባለ ተባሂሉ ክፍሊ ሕክምና ዝነበረ ገና እቲ ቦታ ከይተመስረተ እንከሎ ዮሱፍ ስሌማንን፣ I think ዮሱፍ ስሌማን ምስ ስዉእ ሳልሕ ሹም ኮይኖም ካብ ታይትሙ ድሕሪ ካልኣይ ሃገራዊ ጉባኤ ምስ መጹ ናይ ሙሉእ ደንከል ዝነበርና እቶም ሓይልታት ማለት እዩ፣ ውሑዳት ኢና ነርና። ሓንቲ፣ ኣርባዕተ ጋንታታት እዩ ነይሩ። ደሓር ክፍልታት ገለ ቁሩብ ወሲኽና እምበር ነዚኦም ኣኪቦምና ነይሮም። ሕጂ ሓንቲ ከይዝ ነይራ። ምናልባት ንዓኣ እታ ናይ ደቡብ ደንከል፣ ዕድል ክትበኒ ኢኻ ዝበልኩኻ፣ ብጻይናስ፣ ምናልባት ካልእ ግዜ ክጠቕሳ ካልእ ዕድል እንተሂብካኒ። ግን እታ ምኽንያት ንሳ እያ ነይራ ናይ ተስፋኣለም። ኣብ ማዕባለ ምስ ኣከቡና ድሕሪ ካልኣይ ሃገራዊ ጉባኤ እዩ፣ ሓበሬታ ናይ ካልኣይ ሃገራዊ ጉባኤ ምስ ሃቡ፣ ንሕና እቶም ኣብ ደንከል ዝጸናሕና፣ ተጋደልቲ፣ እቲ ዝለኣኽናኩም ናብ ካልኣይ ሃገራዊ ጉባኤ ክበጽሕ ዝለኣኽናኩም መልእኽትስ ኣበይ ኣብጺሕኩምዎ ኢልናዮም። ምኽንያቱም ዋላ ዮሱፍ ኣይነበረን፣ ዋላ ታሽሙ ኣይነበረን፣ ሳልሕ ሽሙን ኣይነበረን። እሱ ዓሊ መሓመድ እብራሂም ግን ነይሩ እዩ። ኦኬ። ንሕና ሕቶታት ኣሸኪምና ዝኸዱ ሓደ እዩ። ንሱን ዓብደላ ስሌማን ነይሩ። ዓብደላ ስሌማን ብህይወቱ ኣሎ፣ ካሊፎርኒያ ኣሎ ሕጂ። ስለዚ ኣብቲ እዋንቲ ሓደ መስዋእቲ ዝኸፈልናዮ፣ ብዓመጻ ዝተቐትለ ተጋዳላይ ነይሩና። ኣብ 74 መጀመርታ፣ መጨረሻ 74 ደንከል፣ ንደቡብ ደንከል ኣተው ብናይ ርእሲ ሕማም ዝሓመመ ሰብ ነይሩ። ድሓር ሰንቢዱ ብረት ምስ ኣልዓለ ቅተልዎ ኢሎም ዝተቐትለ ሰብ ነይሩ። ብዘይ ኣገባብ ዝተቐትለ ሰብ ነይሩ። ነንኡ ዝኣዘዘ ሰብ ከኣ ሸኽ እስማዒል ዝበሃል መራሕ ጋንታ ዝነበረ እዩ። እዛ ሕቶ እዚኣ ንሕና ናብ ካልኣይ ሃገራዊ ጉባኤ ብመደብ በዓል ዓብደላ ስሌማን ኣመሓላሊፍናያ ነርና። ነዚኣ መልሲ እንታይ ሒዝኩምልና መጺኹም? ህይወት ሰብ ይጠፍኡ ምስ ኢልና ምስ ኣልዓልና፣ ብዛዕባኡ ሕጂ ወሪዱ እዩ እቲ ሕቶ በሃሊ ኣብ ካልኣይ ሃገራዊ ጉባኤ እውን ዝምልከቶ ኣካል መሊስዎ ኢሎም ሓሊፎማ እታ ነገር። ኦኬ። ተስፋ ኣለም ኣብዛ እዋን እዚኣ ዝከረኒ ተሲኡ እንታይ ኢሉ ኣብቲ ኣኼባ፣ ስምዑ ብጾት ኢልዎም፣ እዚ ሕቶ እዚ ህይወት ሰብ ብከንቱ ዝሓለፈሉ ጉዳይ እዩ። ኣብ ኩናት ናይ ጸላኢ ኣይኮነን፣ ኣብ ኩናት ናይ ኣብ ዝኾነ ኣይኮነን። ተጋዳላይ ሓደ መራሕ ጋንታ ዝኣዘዞ መስዋእቲ ተፈጺሙ። ነዚ ብግቡእ እንተ ደኣ ክትምልስዎ ዘይትኽእሉ ኮንኩም፣ ንሕና እውን እኮ ብረት ዓጢቕና ኣለና ኢና ኢልዎ። እዛ ቃል እዚኣ ቃል ንቓላ ኣብ ኩርምቶም ሒዞማ ማለት እዩ። በዓል ኩሎም ሓሊፎም እዮም። በዓል ሳልሕ ሹም ዋላ በዓል የሱስ ስሌማን። እዚኣ ሒዞማ እንከሎ፣ ሕጂ ኣብቲ ግዜ ናይ መስዋእቲ ናይ በዓል ዓብደልቃድር ረመዳን፣ ተስፋ ኣለም ኣብርሃ ካብቶም ቀዳማይ ነቶም በዓል ዓብደልቃድር ዝቐተሉ ክንቀትሎም ኣለና፣ ክንሕዞም ኣለና ኢሉ ዝተበገሰ ኣካል እዩ ነይሩ። በዓል በርደለ ኣብቲ እዋን እቲ ንስኻ ኣይተድልየናን ኢኻ ኢሎሞ። ጋንትኡ እታ ጉጅለ ናይ ክፍሊ ሕርሻ ሒዙ ምስ ተበገሰ፣ እስኻ ኣይተድልን ኢኻ፣ ተመለስ ንድሕሪት ኢሎም መሊሶሞ። ድሕሪ ምእሳር ምስ ተጀመረ ሽዑ ካብቶም ቀዳሞት ዝተኣስሩ ተስፋ ኣለም እዩ ነይሩ። እዚኣ እታ ኬዝ ናይ ተስፋ ኣለም፣ ካልእ ናቲንግ ቱ ዱ። ኦልራይት። ኣብርሃ ኣሚነ ኦኬ። ጸኒሐ እየ። ሰላም ኣብርሃ ኣሚነ፣ ከመይ ትኸውን? ወዲ ፊተውራሪ እየ፣ ትዝክረኒ ኢኻ ጸቢቕካ። ኣጸቢቑ ፈልጣ እዩ ኣብርሃ ኣሚነ ነዛ ጉዳይ እዚኣ። ኦልራይት። ኦኬ፣ ጽቡቕ ወዲ ፊተውራሪ። ዓብደልቃድር ስለ ዝነበረ እዩ። ንዓኻ እውን ብግዜኡ ንበይንኻ ከነምጽኣካ ንሓስብ ኢና እሞ ደሓን፣ ኣይ ቴንክ ዩ። ኦኬ፣ ቴንክ ዩ። ኦልራይት። ወዲ ሰሎሙን ጅግና። መርሓባ ናዝ፣ መርሓባ ከማሊኖ፣ ከመይ ቀኒኹም? ካብኣ፣ ካብ እግርስ ኣፍ ይዕንቀፍ ግዲ ኮይኑ፣ ዝሓርበኛ ሕድራይ ከኣኒ ናይ በዓል ጓል ፍጡርን በዓል ተወልደን በዓል ወልዳይንሲ ጅቡቲ ክብላ ጸኒሑ። ኤኒወይ፣ ሰብ ክሰምዕ፣ ገሊኹም ጅቡቲ፣ ገሊኹም ሶማልካ ይብለናሲ፣ እዚኦም ካብ ሓማሴን ብቲ ናይ ሽኮር ፋብሪካ ዘለዎ ብኢትዮጵያ እንታይ እዩ ዝበሃል ገይሮም ሶማል ዝኣተዉ እዮም። ባይ ዘ ወይ፣ እቲ ትራንስፖርት ዝረኸብዎ ቦጥ እያ። ዋላ ነታ ናይ መተማ ናይ ሽኮር ፋብሪካ እውን ከነባርዓ ኢና ኢሎሞ ካይተለኩምን ኢልዎም እዩ። ኣውሽታ እዮም ገዲፎማ ከይዶም። ሶ ካብ ሓማሴን ኦል ዘ ወይ ኢትዮጵያ ገይሮም ሶማል ዝኣተዉ እዮም በዓል ጓል ይፍጠር። ስለዚ እዛ ሽኮር ፋብሪካ ትብላ ዘለኻ ወንጂ ማለት ከዓ? ኣይ ዶንት ኖው፣ ናይ ሽኮር ፋብሪካ ከምኡ እየ ዝፈልጥ ኣብ ዕላል። ኣነ ኢትዮጵያ ኣይፈልጦን እየ፣ ወንጂ ድዩ ዋላ ኦኬ። ሕጂ እታ ሕቶይ ናብ ከማል ክውጅሃ ደልየ ዘለኹ ግን ንክላሪቲ ነቲ ሰማዓይ፣ ነቲ ታሪክ ክመሃር ዝደሊ ሓድሽ ወለዶ፣ ከማል፣ ነቲ ምንቅስቃስ ብጀነራል፣ ብፍላይ ከዓ ነቶም ኣብ ሰንከፍ ዝነበርኩም ሲ፣ ኣብ ግዜ ምርመራ ድዩ ኣብ ግዜ ገለሲ፣ ብናይ ከበሳ ምንቅስቃስ ኢኹም ኢሎም ዶ ይሓትኹም ነይሮም? ካብኡ ሓሊፉ እውን ንገለ ገለ፣ ዩ ኖው፣ ስጋዕ ሕጂ ዘሳቕየና ነገር ኣሎ። ኮሚኒቲ፣ ዋላ ኮሚኒቲ ራን ክንገብር ከለናስ፣ ካብ ሸውዓተ ኣባላት ቦርድ ኦፍ ዳይሬክተርስ ሓሙሽተ ደቂ ፍሉይ ኣውራጃ ተኾንካ ናይ ዝእከለ እንድያታ ኮሚኒቲ ዝበሃል ወረ ኣሎ። ናይ ፍሉይ ኣውራጃ ገይሮም እውን ይገልጽዎ ነይሮም እዮም ነቲ ምንቅስቃስ። እሞ እዚ ሲ does it hold any water ዋላስ ክትበልዓ ዘለኻ ዛግራ ኣባ ጉንባሕ በላ እዩ ነይሩ? ኦልራይት። እዚኣ ከተብርሃ ደልየ። ቴንክ ዩ። ቴንክ ዩ። ቅድሚ ናብ ምብራህ ንኣቱ፣ ኣብ ላይን ዘለኻ መን ኢኻ? ንዓይ ዲኻ? እወ። ተስፋ ልደት እየ። ተስፋ ልደት፣ ሓንሳእ መልሲ ክህብ ከማል ዶ ትጽበዮ? ኦልራይት፣ ሹር፣ ሹር። ጎ ሄድ ከማል፣ ገለ ለምስለካ ድዩ እዛ ናይ መዓሾ ወይ ብሓፈሻ ርእይቶ? ኣብ ላይን ዶ እቶኻ ሕጂ መን ክብል? ኣነ ኣብርሃም እየ ናዝ። ኦኬ፣ ኣብርሃም ክትቅድሞ ኢኻ፣ ተስፋ ልደት ክትጽበ ኢኻ፣ ምኽንያቱ ኣብርሃም ጀሚሩ ኣትዩ ነይሩ ዓንተይ እሞ ኣቋሪጽካ። ጸገም የለን። ኦኬ፣ ጸገም የለን። ኦኬ፣ ሕጽር ዝበለ መምርሒ እንተ ደኣ ሃልዩካ ከማል። መን፣ ኣነ ቀጽል? ኖ፣ ከማል መልሲ ጽበ ኣለኹ ሓንሳእ ካብ ከማል ምናልባት ኦኬ፣ ተድልዎ። ቴንክ ዩ። ክጽበ። ከማል? ከማል ኣለኻ ዶ? ከማል ኢብራሂም። ከማል፣ ኣብርሃም ኣሚነ እንታይ ጌርካ ኣለኻ? ንስኻ ክትኣቱ ከለኻ ጥራይ ዝጠፍእ ዘሎ። ናይ ፍቕሪ እጀኻ። እዋ። ከማል ንዓባ በጃኻ። ኣለኹ። እዋ። እሞ እዚ ኩሉ ኣይሰምዓና እንዲኻ ደኣ። ከም ዘይጠፍእ ፈልጥ እየ። ገለ መልሲ ኣለካ ድዩ ናብዚ ናይ በዓል መዓሾ ዝሃብዎ? ወይ ርእይቶ እንተዘየሎ ዝጽበዮኻ ኣሎ፣ ከማል ኣሎ፣ ኣሚን፣ ኣብርሃም ኣሚን ኣሎ፣ ተስፋልደት ኣሎ፣ ናብኦም ክንኣቱ። ኣነ ከማል። ከማል። Some problem ምስ ቴሌፎን እግረ ጸገም ኣሎ ማለት እዩ። ከማል። ከማል፣ ከማል። ሰምዓካ ኣለኹ። ያ ሞ ባ መልሲ ሃበኒ ባ ጠሰምዓካ ኣለኹ ሞ እንታይ ክኾነኒ እዩ? ናብዞም ኣሕዋት ደብሕቶ ክኣቱ ወይስ ካብ ተዘርበ ትህቦ ርእይቶ ኣለካ? ኣነ ቆራረጽ ስለ ዝነበረ ካልኦት ሰባት ከዓ ይድውሉለይ ኣለዉ ካብ ኮኔክቲካት ምናልባሽ፣ ናይ ካልኦት ሰባት ግደፉ። ሕጂ ኣብዚኣ ጥራይ ኢኻ ምሳና ኣለኻ። ካልእ ዝርግ ከይኣቱት ናይ ካልኦት ሰባት ገዲፍካ ኣባና ማዕዱ። ኣብዚ ኣነ ኣባኹም እየ ዘማዕዱ ዘለኹ፣ ግን ኢንተራፕት ትገብረኒ ኣሎ እንዳደወለ ማለት እየ። ሓይለ ኣብ ከይከውን እስኪ ግን ኣይመልሰሉን እየ። ምሳኹም እየ ዝቕጽል ዘለኹ፣ ግን ካብ ሰሎሙን፣ ወዲ ሰሎሙን ዝበሎ ብዙሕ ተቋሪጹ ዘይሰማዕክዎ ነይሩ። ኦኬ፣ ሰሎሙን ማዕሾ ካብ ኣፍ እግሪ ይዕንቀፍ ድዩ ዝበለ? ካብ እግርስ ኣፍ ይዕንቀፍ ከም ዝተባህለ ናይ ሕድራይ ዘረባ እዩ እንታይ ሽም ትገብር ነይሩ። ግን ሓንቲ ሕቶ ሓቲቱ ነይሩ። ሕጂ እዛ ሕቶ እዚኣ ክብላ ይክእል እየ። መንጎ ንስኻ ስለ ዝጠፋእካና፣ ምናልባት፣ እወ፣ ነዚ ናታትኩም ደሓን፣ ነዚ ናታትኩም ምንቅስቃስ ሲ ከም ናይ ደቂ ክበሳ ዓይነት ገይሮም ዶ ይርእይዎ ነይሮም? ከምኡ ዝብል ወረ ኣሎ እሞ፣ እዚ ከመይ እዩ እዩ ዝብል ነይሩ። ብዛዕባ እዚ ኣፍልጦ ተሃልዩካ። ወል ጽቡቕ ኣሎ። እቲ ኣባህላታት ነይሩ እዩ። ግን ብመሰረቱ እቲ ኣብ ደንከል ዝተገብረ ምፍንጫላት ነበሎ ወይ ምክፍፋላት ከኣ ኣብ ወረዳ ወይ ኣብ ኣውራጃታትን ቆላን ከበሳትን ተመርኪሱ ዝተገብረ ዘይኮነስ ብቃልሲ ዘምጽኦ ሕቶታት ዝኸደ እዩ። ኦኬ። ስለዚ፣ እቲ ክትሪኦ ከለኻ ንምሳሌ ወላ ኣብቲ ክሲ ሕጂ ንዓይ ዝቐርበኒ ዝነበረ ነቶም ደቂ ከበሳ ብረት ተዕጥቖም ነርካ ድብል ቃል ብቓሉ ንዓይ ክሲ ይቐርበለይ እዩ። ካብታ ሓንቲ ብረት ምስ ሰሓባታ ጋንታ ዝነበረት ዝበልክዎ። ግን እሱ እቲ ትኽክለኛ መልክዑ ይኮነን ነይሩ። ከም ተሪኦ ግን፣ ክትብለሉ ትኽእል ኣሎ። ንምሳሌ እንታይ ማለት እየ? ሕጂ፣ ከምዚ ግሩፕ ኮንካ ስእሊ ክትለዓል ከለኻ፣ ስጋብ እቲ ስእሊ ተሓጺቡ ድረአ ከመይ ከም ዝነበርካ ኣይትፈልጥን ኢኻ። ትስሕቕ ዲኻ ነርካ? ዓይንኻ ተዓሚቱ ድዩ ነይሩ? ኣይትሪኦን ኢኻ። ጥራይ ስእሊ ኢኻ ተልዕል። ብድሕሪኡ እቲ ስእሊ ምስ ተራእየ ግን ዝስሕቕ ዝነበረ ይረአ፣ ዓይኒ ተዓሚቱ ዝነበረ ይረአ እዩ። ስለዚ እቲ መሰረት ነቲ ምንቅስቃሳት ዝወለዶ እቲ ኩነታት ናይ ቃልሲ እዩ። ከም ገለ ተርእዮታት ግን፣ እቲ ከፋፍላ ከምኡታት መልክዓት ሒዙ ነይሩ። ስለዚ ይውረ ነይሩ እዩ። መዓሾ ሰሎሞን ካብ ሓቂ ዝረሓቐ ዘረባ ኣይኮነን ዝዛረብ ዘሎ ማለት እዩ። ያ፣ እቲ ሓቁ ጽቡቕ ኣሎ። ኦኬ። ኣብርሃም ኣሚነ። መርሓባ ናዝ። መርሓባ። ናይ ሎሚ ናይ ዋላ ሓንቲ ዝሰማዕክዎ የለን። ካብቲ ዝሓለፈ ኩነታት ቁሩብ ከብርሃሉ ንብጻይ ከማል ጥራይ ይደሊ። ኣብቲ ዝሓለፈ ናይ ብጻይ ዓብዱን ወዲ ኮሎኔል ፍስሃየ ተስፋንኬል፣ ብዛዕባኡ፣ ቁሩብ፣ መብርሂ ክበካ። ተጋዳላይ ዓብዱ መን እዩ እንተኢልና፣ ተጋዳላይ ዓብዱ ናይ 1973 ኣብ ሜዳ ዝወፀ እዩ። ምስ በዓል ተስፋይ ደጊጋን ግርማይ ቀሽን፣ ከምኡውን ዳሕራይ ምስ ኣማኑኤል ሃይለ፣ ድሓር ስዉእ ብሪገደር ጀነራል ኣማኑኤል ሃንጀማ ማለተይ፣ ብሓንሳብ ኣብ ተጋድሎ ሓርነት ኤርትራ ወተሃደራውን ፖለቲካውን ዝተማህሩ እዮም። ሕጂ ንሃንጀማ ከመይ ኢልካ ኣምጺኻዮ እንተበልኩምኒ፣ ኣብ 1991 ኣብዚ ጀርመን ምስ መጸ፣ ኣጋጣሚ ቤተሰብ ስለ ዝኾነ፣ ኣበየናይ ቦታ ነርካ ኢልኒ። ኣብ ደንከል። ኣነ ከዓ ምስ በዓል ደጊጋ ኩሉ ፖለቲካውን ወተሃደራውን ተማሂረስ ናብ ፍታ ናብ ደንከል ትኸይድ ዝነበረት ሓይሊ ምስኣተን እና ዳሕራይ ኣብ ባሕሪ ምስ በጻሕና ናብ ሻዕብያ ኸይደ ኢሉ። ስለዚ ምስዚኦም እዩ ወተሃደራውን ፖለቲካውን ኣቢሉ። ብድሕሩ ዓብዱ ስሌማን ናይ ሃንደሳን ናይ ሕክምናን ኣቢሉ ኣብተን ብሓርበኛ ዓብደላ ሓሰን ዝምራሕ ኣርባዕተ ዕሳባት ናብ ሓማስየን ተመዲቡ። ዳሕራይ ሓኪም ጋንታ ነይሩ፣ ንሱ ተስፋይ መንግስቱ። ሕጂ እዚ ዓብዱ ስሌማን ተባዕ እዩ፣ ወዲ ኣስመራ እዩ። ኣብቲ ኣብ ከተማ ከለኹ ንገለ ሓደ ክልተ ስርሒታት፣ ወተሃደራዊ ስርሒታት እውን ፈጺሙ እዩ። ሕጂ ኣብቲ ግዜ እቲ ጽቡቕ ርኽክባት ስለ ዝነበረና፣ ሕጂ መጨረሻ ናብ መን እየ ክመጽእ? ናብዚ ናብ ሓርበኛ ተስፋልደት ኣብርሃ ገዝኦም ኢና። ኣብ መጨረሻ ኣነ ናብ ደንከል ይምደብ። ኣብ ደንከል ተመዲበ ንበይነ እየ ዝምደብ ዘለኹ፣ ናብ ዓሰብ ማለት እየ። ኣብ ዓሰብ፣ ጅቡቲ፣ ባብ ኤልማንደብ፣ ናብ ኣዲስ ኣበባ ዝኸይድ ኣብኡ ንመጽናዕቲ። ሕጂ እዚ መደብ እዚ ምስ ረኸብኮ ኣብ እንዳ ኣቦይ ባሻይ ኣብርሃ፣ እንዳ ሓርበኛ ተስፋልደት ኣብርሃ፣ ተስፋልደት ምሳና ኮፍ ኢሉ ኣሎ። ንዓዱ ይነግሮ፣ ኣነ ከምዚ ቢለ ተመዲበ ኣለኹ እሞ ምሳይ ዝኸይድ ይደሊ ምስ በልኮ ንሱ ኣነ መስተዒድ፣ ኣነ ድልው እየ ክኸይድ ኢሉ። ሽዑ ንሕሩይን ንዓብደልቃድርን ንነግሮም፣ ንሶም ከዓ ንክልቴና ናብ ደንከል ከም ንኸይድ ይገብሩ። ሕጂ ብታ ግዜ እቲኣ ምናልባት፣ ተስፋልደት ዝዝክር ተኮይኑ ጀነራል ጎይትኦም ሽዓ ኣብታ ግዜ እቲኣ መጽእ። ሕጂ ዓብዱ ስሌማን ምስ ዓብደልቃድር ኮይኖም ንስድራ ቤት ጀነራል ናብ መንደፈራ ይኸዱ፣ ንዓኣቶም ከውፅኡ። ኣነ ከዓ ናብ ኣስመራ ኸይድ፣ ጀነራል ናቶም ካብቶም ሬጂሜንታል ዝነበሩን እቶም ኦፊሰራት ንዓኣቶም ክረክብ። ሕጂ ኣብቲ ግዜ እቲ ኣነ ምስ ከድኩ፣ ሓደ ካብቶም ኣብ ከተማ ኮይኖም ዝተሓጋገዙና ነበሩ፣ ሓርበኛ ፍስሃ፣ ሕጂ ብዓዲ እንግሊዝ ኣሎ ሃይሉ። ንሱ ካብቶም ላዕለዎት ክላስ እዩ፣ ሚድል ክላስ ማለት እዩ። ማኪና ኣላቶ፣ ቪላ ኣላቶ፣ ሰብ በዓል ሓዳር፣ በዓል ደቂ ኣለዎ። ሕዚ ናብቶም ኦፊሰር ይኸይድ የራኽበኒ። ጀነራል ጎይትኦም ወፂኦም ኣለዉ እሞ፣ ንስኻትኩም እዞም ኦፊሰራት ዘለኹም ከይትወፁ ንህዝቢ ኤርትራ ኣብቲ ዘለኹሞ ኣድሕኑ። ከምኡ ዝብል መምርሒ ሂቦምና ስዉእ ዓብዱልቃድርን ሕሩይ ተላን። ሕጂ እዚ ፈጺምና ንሕና ንምለስ። ኣብ መጨረሻ ስዉእ ዓብዱልቃድር ናብ ደንከል የፋንወና ማለት ይኸይድ፣ ንኸይድ። መጀመርያ እምበኣር ዓብዱ ስሌማን ናበይ ይኸይድ? ናብ ጅቡቲ ኣቱ። ኣነ ኸዓ ናብ ኣስመራ፣ ናብ ዓሰብ ነብር። ሕጂ ኣብኡ ናብ ጅቡቲ ኣትዩ ክልተ ነገራት ፈጺሙ መጽዩ። ኣብኡ እቶም ቀንዲ ተሓባበርቲ ቀለብትና ዝነበሩ በዓል ብርሃነ ገርማርያም ወዲ ዓዲ ኳላ እዩ። እዚ ተኸስተ ሰዓት ዘዕሪ ሓደ ከዓኒ ሉጂ ካብ ኩናማ፣ እዚ እቲ ቀለብና ኩሉ ኣብቲ ከባቢ ዓሰብ ዝሰዱልና ነበሩ። ምስኣቶም ርክባት ገይሩ ዓብዱ ስሌማን እምበኣር እቲ ሙዩን እቲ ተግባሩን ማለት ክገልጽ፣ ሽዑ ግዜ ጅቡቲ ኣብ መግዛእቲ ናይ ፈረንሳ እያ ነይራ። ክልተ ናይ ወተሃደራዊ ሬድዮ ሒዙልና መጺኡ። ንመጀመርያ ግዜ ኣብቲ ከባቢ ዓሰብ እዚ ሒዙልና መጺኡ፣ እዚ ፈጺሙ። ሕጂ ኣብቲ ናይ ካልኣይ ጉዕዞ እዩ ማለት፣ ሕጂ እዚኣ ክትእረም ዘለዋ ካልኣይ ጉዕዞኡ በበይንና መስመር ኮይኑ፣ ኣነ ናብ ካልእ ተመዲበ፣ ንሱ ኣብ ከባቢ ዓሰብ ምስ ተረፈ፣ ናብ ጅቡቲ ከመይ ኢሉ ከይዱ፣ ዓብዱ? ዓብዱ ስራሕ ኣይከደን ኣብታ ግዜ እዚኣ። ሓደ ሰብ ይጋገዩ፣ ብዘይ መምርሒ፣ ካብ መምርሒ ጥሒሱ ናብ ጅቡቲ ኣቱ፣ ኣብኡ ክንደይ ገይሩ፣ ደብዳቤ ጽሑፍ ናብ መን? ናብ ስዉእ እዚ ዮሱፍ ስሌማን። ኣነ እቲ ሓንቲ ርእየ ኣርእየኒ ዮሱፍ ስሌማን ኣብ ባይሉል። ናብ ዮሱፍ ስሌማን ኢሉ ጽሑፍ እሞ ደብዳብ ጻዕዳ ወረቐት። ሕጂ ከምዚ፣ ቅድሚ ሕጂ ኸዓ ከምዚኣ ገይሩ ሰይድሎ ኢሉኒ። ሕጂ እምበኣር ብድሕሪኡ ዮሱፍ ስሌማንን ወዲ ኮሎኔል ፍስሃየን ናብ ጅቡቲ ይኸዱ። ሕጂ ዮሱፍ ስሌማን ናብ ዓብዱ ብስራሕ ኢሉ እዩ ዝኸይድ ዘሎ። መደብ ናይ ዓብዱ ሕጂ ዋላ ወዲ ኮሎኔል ፍስሃየ ንዓብዱ ኣብታ ቅድሚ ሕጂ ዝሃብኩማ መግለጺ ንኦዲት ክገብር ንዓብዱ፣ ዓብዱ ዋላ ሓንቲ ገንዘብ የብሉ፣ ዋላ ንዕኡ ኦዲት ክገብረሉ ዝኽእል ዋላ ሓንቲ የነበረ። ግን ናይ ንኣሽቱ ናይ ከተማ ኣብ እንዳ መስተ ምስ ኮኑ፣ በዓል ብርሃነ ገብረ ማርያም ዝተኸስተ፣ በዓል ሉጂ ገለ ዘሎ፣ ደሓር ተባኢሶም ብኸምዚ ገይሩ እቲ ሞት ናይ ወዲ መን ሽሙ ኸውን፣ ናይ ወዲ ኮሎኔል እዚኣ ኣጋጢማ። ስለዚ እታ ኣካይዳሲ ንዕኡ ኦዲት ክገብር ዘይኮነስ ንስዉእ የሱፍ ምስ ዓብዱ ስሌማን ክራኸብ እዩ። ሕጂ ብድሕሩ እንታይ ኮይኑ ማለት እዩ? ብድሕሩ ኣብ እዞም ወተሃደራት ናይ ፈረንሳ ሒዞሞ ተታሒዙ እዩ ሽዑ። እንደገና ብርቱዕ ስለ ዝኾነ ዓብዱ ስሌማን ካብኡ ሃዲሙ ናብዞም ቤት ጽሕፈት ናይ ጀብሃ ይነበረ ሽዑ ግዜ እዞም ኣብኡ ሰራሕተኛ ዘለዉ በዓል ብርሃነ ገብረ ማርያም ምስኣቶም ዘለዉ ናብኣቶም መጽእ ንዓይ ድላይኩም ግበሩኒ ኣነ ናብ ጀብሃ ክኸይደ ኢሉ ዳሕራይ ምስኣቶም ተራኺቡ በቶም ገለ ናይ ገባር ዝነበረት ሳምቦ ገይሮም እዛ ጃልባ ገይሮም ናብዚ ባብ ኤልማንደብ ምናልባት ናዝሪእኻ ኣለኻ እቲ ጸቢብ ናይ ባብ ኤልማንደብ ያ። ብኡ ሰጊሮም ናብቲ ጎቦታት ናይ የመን ዘሎ ምስ ተጸግዑ ካብኡ ሃዲሙ ከምቲ ዝገለጾ ከማል ናብቶም ወተሃደራዊ ናይ ሱዳን ናይቶም የመን ናይ የመን ኣትዩ። ኢዱ ሂቡ። ሕጂ እምበኣር ንሱ ዓብደልቃድር ኮይና ንሕና ብሓንሳብ ብሓንቲ ማኪና ድሕሪ ክንደይ ናብ ኣብ ትዕዝ ዝበሃል እዩ ተኣሲሩ ነይሩ። ማኪና ከይድና ኣብቲ ዝነበሮ ቤት ማእሰርቲ ነቶም ናይ ጸጥታ ኣዛሪብና ንዓብዱ ስሌማን ሒዝናዮ ናብታ ናይ ጀብሃ ናይ መርከብ ሽዑ ኣነ ብጻየን ምስ ስድርኡን፣ ኣቦን ኣዲኡን ኣሕዋቱን ኩሎም ዝፈልጦም ኣብ ራሸቆ። ሕጂ ንሱ ሽዑ በታ ተኣሲሩ ከምቲ ዝረኣኻዮ ሰንሰለት ኣብታ መርከብ ናይ መን ሽሙ ኮይኑ። ስለዚ ትካይዱ ብኸምዚ እዩ ነይሩ እታ ናይ መን ሽሙ። ኦኬ። ካልእ ነይሩ ሕጂ ከይነውሕ ኣብዚኣ ክውዳእ ኣብቲ ካልእ ኦኬ። ኣትዮ እውን ዝተረፈ ናይ መን ሽሙ ናይ ካልእ ብቐዳማይ ዝተዛረቦም መልሲ ክበላ ዝነበሩ ኣብቲ ዳሕራይ ኣትዮ ክገልጻ ማለት እየ። Thank you። ኦኬ፣ ተስፋ ልደት ነዚኣ መለያ ስኻ ከመስለኒ ተስፋ ልደት ዝብለካ ዘሎ ምስ ኣብርሃም ኣሚነ። ኦኬ፣ ወል፣ እዞም ሰብ ተንካልያ ሓያላት እንዲዮም። ሰላም እሞ ኩልኩም መጀመርያ። ሰላም ኩልኩም ብጾት፣ ኤንወይ። ካልእ ከኣኒ ምናልባሽ 15 ደቂቕ ደንጊጸ ዝኣተኹሲ ዒድ መውሉድ ነይሩ እሞኒ፣ ዒድ መውሉድ መባረክ ነቶም ኣሕዋትና ምስልምና። እንደገና ከኣኒ ታንክስጊቪን ከኣኒ ገስጋሲት በዓል እዩ ዝብላ ኣነ ብወገነይ። እታ ገስጋሲት በዓል ንኩሉ ትምልከት ኣብ ኣሜሪካ፣ ታንክስጊቪን እዩ እሞኒ፣ ሃፒ ታንክስጊቪን ንኩልኩም ማለት እየ። ካልእ፣ ክብሎ ዝደሊ እንታይ ይመስለካ? እዚ ናይ ኣብርሃም ኣሚነ፣ ወል፣ እሱ እቲ ብፖዚሽን ብሓላፍነትኒ ብፊዚካልን ዝነበረ ስለ ዝኾነ፣ ኣነ ከዓ ኣብቲ ቦታ ስለ ዝነበርኩ ክሰምዕ ጥራሕ ክመሃር ዝኽእል ማለት እየ። ብሓፂሩ ክፈልጦ ነገር የብለይኒ። ተምሃራይ እየ ዘለኹ። ካልእ ተስፋ ልደት ኣብርሃ እዩ ምስኡ ከይዱ ዶ? ንስኻ ዶ ይኾንካን? ኖ፣ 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 ኖ። ካብ ገዛና ስለ ዝተበገሰ እቲ ጉዳይ ይብል ዘሎ እምበሪ፣ ኣነ እውን ነይረ ኣይኮንኩን ማለት እየ። ተረዲኻኒ? ኦኬ፣ ኣገላልጻ ናይ ኣብርሃም ኣሚነ ኣብ ገዛኹም እወ። ምስ መጸ፣ ካልኣይ ምስኡ መሰነታ የደሊ ኣለኹ ምስ በልኩ፣ ተስፋ ልደት ኣብኡ ጸኒሑ፣ ኣነ ምሳኻ ከይደ ቁሪበ ኢሉኒ ዝበለ መሲሉኒ። ኖ፣ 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 ኖ። ኖ፣ ዓብዱ ስሌማን እዩ ከምኡ ኢልዎ። ዓብዱ ስሌማን። ዓብዱ ድዩ? ኦኬ፣ እምበኣር ናተይ እወ፣ ጌጋ እዩ። እወ። ኦራይት፣ ጎ ኣሄድ እምበኣር ተስፋ ልደት ኣብርሃ ሕጂ። እንታይ ክብል መስለኩም ብሓፂሩ ሲ፣ እዚ ናይ ደንካልያ ጉዳይ ካብቶም፣ እንታይ ዘኻኽርኒ ሲ፣ ገድሊ ገደል ካብ ቃልሲ ምህዳም ግን በደል ዝብል፣ ቲያትር ኣሪኦም ናቶም ኣብ ግዜ ምንስሓብ ሞራልና ተወዲቑ ከሎ እቲ ናይ 78 ሲ ከተማታት ዝሓዝዋ ከነፀናንዕ ኢልና ከድና ገለ ደሓን ዝኾንና ተጋደልቲ ንብል እያ። እሞ እቶም ማነጁስቶም ጽባሕሲ ገድሊ ገድሊ ካብ ቃልሲ ምህዳም ግን በደል ዝብል ተዋስኦን ምርኢትኒ ገሮም ጸኒሖምና። ሕጂ እዚ ናይ ደንካልያ ገድሊ ዝያዳ ገድሊ እዩ ካብቶም ካልኦት ቦታ ማለት እዩ፣ ካብቶም ኣብ ካልእ ተጋደልና። እሞ ናይ ብሓቂ፣ ብዓብዩ ከማል ኩልኹም ከዓኒ ዋላ ገብረ ህይወት ከይተረፈ እውን እቲ ዘሕለፍኩሞ ገድሊ ሲ፣ ቀሊል ኣይኮነን እንዳበልኩ፣ እዚ ኩሉ ከፊልና፣ እዚ ኩሉ ተጓዒዝና ከ ደኣ እሞ ሕጂ ከዓኒ ደሓን ኣብቲ መጻኢ ግዜ ክንምረሉ ዝግባኣና ጉዳይ በሃላይ እየ። ካልእ ግን ኣብቲ ናይቲ ተደጋጊሙ ዝመጽእ ሓደ፣ ምናልባት ከማል ይኹን ኩሎም ደንካልያ ዝነበርኩም፣ ኣብ ደንካልያ ስለ ዘለና ሲ ኣብርሃም ሃብተ ዝበሃል ወዲ ሕምብርቲ እዩ፣ መማሃተይ ዝነበረ፣ ኣብ ትሕቲ ጸጥታ ተቐቲሉ፣ ኣብ መርመራ። ግን እዚ ቅድሚ እቲ ናይቲ ፋሉል ዝበሃል ምንቅስቃስ ማለት እዩ፣ 76 እዩ። ብዛዕባኡ ምናልባሽ፣ ሓበሬታ እንድሕር ኣሊኩም ማለት እየ። ካልኣይ ግን እዚ ተደጋጊሙ ዝመጽእ ጠበቓ ይኹን ካልኦት እውን ኣብ ቅድሚ ነይሮም ሕድራይ ናይ በዓል ወልዱ እከ ኢና ንብል ነርና፣ ናይ ሸንቱ ኳትሮ መራሒ ዝነበረ እዩ። ተወልደ ብርሃ ትራፊክ ኣብ ኣቆርደት ነታ ባንኪ ምሳና ኦፐሬሽን፣ ነታ ማስተር ኦፐሬሽን ዝገበረ ማለት እዩ። ኣብረሀት ከዓ ጅግና ኣላ ማለት እዩ። ስለዚ እዚኣቶም ሰለስቲኦም ስለ ዘለዉ፣ እንታይ እየ ክብል ደሊ፣ ከም ውፅኢት ነቲ ናይ ደም ሰብኣይ ዝተገብረ ኣብ ሓማሴን ኣኼባ ናብ ሰራየ ዓብደላ ድሪስኒ ዶክተር ሃብተን ዘለዎ ሸነኽ ነቲ ጉዳይ ንዓኣቶም ንምእሳር ልክዕ ከምታ ኣብ ደም ሰብኣይ ዝተገብረ ስጉምቲ ከምኣ ንምውሳድ ተወሲዳ ነይራ። ኢሚድየትሊ ከም ውፅኢት ናይዚኣ ምፍሻል ኣብ ሰራየ እዮም በዓል ወልዱ ምሻዋዓይ ርእሱ ንሶማልያ ከይዶም ኣይተሓሓዝን እዩ ንምባል እዩ ብሓፂሩ። ስለዚ ካብቶም ሸውዓተ ከዓኒ ዓብደልቃድር እቲ ህርኩት እቲ ውፉይ ሶማልያ ደንካልያ ከይዱ ሰብ ረክብ፣ ሶማልያ ከይዱ ከዓ ሰብ ረክብ ተጋደልቲ ስለ ዝኾነ ደንካልያ ከይዱ ዓብደልቃድር ጅግና ረኪብዎም ንብፀቱ። ንመንግስቲ ሱዳን ሶማል ከዓኒ ኣማሕፂንዋ። እዚኦም ተጋደልትና ስለ ዝኾኑ ክሳብ ዝኾነ ዝኸውን ብክብረት ሓዝቦም ኢልዎም ማለት እዩ። እንደገና ካብ ፈጻሚ ሽማግለ ምሕረት ኣምፂሎም። ሕጂ ጀብሃ እውን ብየመን ቅድም የመን ወሲዳቶም፣ ድሓር ንስዑድያ ወሲዳቶም፣ ክንጋደል ኢና ብጀካ ምግዳል ካልእ ዕላማ የብልናን ምስ በሉ ቴስት ዝገብርዎም ነይሮም። ተርፉ ዶ ኾኑ ኾኑ ናይ ስጋ ዶ ኾኑ ጥቅዖም ኸውን ኣብ ምብልጭላጭ ኢሎም። ሕጂ ገለ ካብኣቶም ኣብ ስዑድያ ኣብ ጅዳ ክተርፉ ምስ ፈተኑ ወልዱ ነብሱ ክቀትል ፈቲኑ ነይሩ። ጠሊምኩምና፣ ንህዝብና ጠሊምና ኢሉ ኣብ ስዑድያ። ሒዞሞ ዝኾነ ኮይኑ ገለ ላማ ገለ ገሩ ኣብ ገምገም ባሕሪ ኮይኑ ተገምጊሙ። እዚ ሕጂ ኣብቲ ቤት ማእሰርቲ ምሳይ ስለ ዝነበሩ፣ ትራፊክ ወልዱ ዘዕለለኒ ማለት እዩ። ሕጂ ዝኾነ ኮይኑ ተመሊሶም። ሕጂ እዚኣ ክሊር ክትኮን ዝግባእ ጉዳይ ፈጻሚ ሽማግለ ነጻ ኢላቶም። ሰለስቲኦም ናብ ብሪጌድ 77 ኣብ ኣብርሃለይ ክፍለ ናብ ስዒድ ሳልሕን ተመዲቦም። ዳሕራይ ግን ገሊፀዮ ነይረ፣ መታን ክሊር ክኸውን ኣብርሃለይ ክፍለ ልኢኽዎም ዘይኮነ በጥዋፍ ገሩ ባዕሉ ኣብታ ተሓፂርናላ ዝነበርና ከዋዛ ሓፁር ሒዝዎም መፅዩ። እዚ ሕጂ ሓደ ናይ ሪሰርች ጉዳይ ዘድልዮ ጉዳይ ማለት እዩ። ካልኣይ ከዓኒ ወልዱ ብዘይ ቃል ዓለም ፍጹም ክቕተል ከሎ ዶክተር ፍጹም ኣብ ኣኮል ግዛይ ምስኡ ስለ ዝነበረ ኣብርሃለይ ኮነ ኢሉ እዩ ቀቲልዎ ዝብል ምስክርነት ኣቕሪቡ ስለ ዝነበረ እዚኣ እታ ጎብለል ዝበሎ ጠበቓ እዚኣ እዛ ብርኩታ እምኒ ኣላታ። ብኣ ምኽንያት እዩ ናይ ውልቀ ጉዳያቱ ነቲ ዝገበሮ ክፋእ ወይ ዝፀፀረሉ ነውሪ ክሽፍን ኢሉ እዩ ኣብርሃለይ ክፍለ ንወልዱን ንትራፊክን ንኣብርሀት ይፍጠርኒ ኣብ ቤት ማእሰርቲ ሒዝዎም መፅዩ። ስለዚ እቲ ናይ ደም ሰብኣይ ኣኼባ መታን ክሊር ክኾነልና ሲ 9 መዓልቲ ድዩ 10 መዓልቲ ዝኸውን ኣኼባ ኣካይዶም እቶም ወከልቲ ሰደድናዮም ኣብ ደም ሰብኣይ ምስኡ መልኣከ ዘለዎ በዓል ቀሺ ዘለዎም በዓል ገባኤ ተወልደ ብዕግበት እዮም ወፂኦም። ተኻቲዖም ሲ ዓጊቦም እቲ ዝተገብረ ጌጋታት፣ ወዲኦሞ ሓቢሮም ንክሰርሑ ከዓኒ ተወዲኡ። እዚኣ ከይተፈፀመት ኮላ ግን በዓል ወልዱ ንሶማልያ ከይዶም እዚኣ ስለቲ እንታይ ሽሙ ሓበሬታ እሞኒ፣ ከማል ብዘይ ቃል ዓለም እቲ ትገብርዎ ዘለኹም ክስታይ፣ ናይ ዓብደልቃድር ረመዳን ግን ኦኬ። Thank you። ናትካ ይመስለኒ። When the line is full, it is saying not in service. ኦኬ። ኣለኻ ተስፋ ልደት? ገሊኹም ብካርድ ትድውሉ ዘለኹም ካርድ ተወዲኣትኩም ትብል ኣላ። ናተይ ኣይኮነን፣ ናተይ ኣይኮነን። ኣንወይ፣ ካልእ ግን እንታይ መስለካ፣ ናይ ዓብደልቃድር ረመዳን መታን እቲ ክቡር እቲ ሳዕ ክንደይ እቲ ተወፋይነቱ ሲ፣ ኣነ እውን ነቲ ኩሉ ዝበሃል፣ ክሳብ ፍልዎ ኣብ ቤተሰብ ዝተፈጥረ ኣሎ ሰብ ዘይተዛረበሉ ክሕብሮ ዝደሊ። ኦኬ፣ ሕጂ ግዜ የብልካን፣ ኣብ ካልእ ግዜ ኣቲኻ ክትሕብሮ ኢኻ እምበር ኣሕፅረለይ። ኦኬ፣ ድሓን ሕራይ እሞ እንታይ ክሕፅረልካ መስለካ? እቲ ኣብቲ ናይ ስሳታት ኣብቲ ገባር ኣብ ኮምቢያ ዝተቐትለሉ ግዜ ሓደ ወደመይ ዝኾነ ንኡ ዝተቐትለ ነይሩ። ኦኬ። ሕጂ ሓዉ ንዕኡ ግን፣ ሓዉ ንዕኡ ሓወይ ተቐቲሉ ኢሉ ሕኡ ሸይጡ ብረት ገዚኡ፣ ንሱ ከዓኒ በቲ ኣተሓሳስባ ናይ ግዜትን ናይ ጸላኢ ኢድኒ፣ ኮነ ኢሉ እዩ፣ ብረት ገዚኡ ሰለስተ ጓሶት ደቂ መታሕት መርዓምር ኣብቲ ሓዊ ዝተቐተሉ ከባቢ ቀቲሉ። ኦኬ፣ ተስፋ ልደት መደምደምታ ግበረለይ። ኦኬ፣ ሕጂ እቲ እንታይ እያ መደምደምታ ኣለካ? ዓብደልቃድር ሲ ኣቦይ ሒዝዎ ቀሪቡ ናብ ዓብደልቃድር ነቲ ከምኡ ዝገበረ ኣስላም ቀቲለ እየ ዝብል ኣተሓሳስባ ዝነበሮ ወደሞይ ዝኾነኒ እንታይ ወሲድዎም ኣስላም እዮም ኣበይ ኣብዚ ሩባ ዝቀቲለ እዮም ኢሉ ሰለስተ ርእሲ ናይ ሰብ ቀቲሉ ሒዝዎም ንዓዲ ኣትዩ ማለት እዩ። ኦራይት። ሕጂ እንታይ ክብለካ፣ እቲ ጸላኢ ዝገብሮ ዝነበረ ነውሪ ነዲኡ ክድብሳ ኢሉ ሲ ሰለስተ፣ ቀቲሉ። ድሓር ዓብደልቃድር በኺዩ፣ ኣቦይ ከም ዘዕለለኒ በኺዩ፣ ንሕና ዳ መዓስ ኣስላም ኮይንና፣ ንሕናስ ንኤርትራ ነጻ ክነውፅእ ንጋደል ኢና እምበሪ ወገን ናይ ኣስላም ኣይኮንናን፣ ወገን ናይ ክርስትያን ኣይኮንናን። እቶም ዝቐተልካዮም ኣሕዋትካ፣ እቶም ንሓውካ ዝቐተሉ ከዓ ንኸምኡ ኣሕዋቱ። ሕጂ እዚ ናይ ጸላኢ ኢድ እሞኒ፣ እቶም ዝቐተልካዮም ሰባት ትፈልጦም ዲኻ? ዓዶም ንሽሞምን ኢልዎ ኣይፈልጦም ኢልዎም። ስለዚ ቀተልቲ ሓውካ ኣይትፈልጦም ዲኻ መን ከም ዝቐተልዎ? ንሓውካ እውን ነቶም ዝቐተልካዮም እውን ኣይትፈልጦም ዲኻ? ካብ ኮነ ሕጂ ክብለካ ዝደሊ ጥራሕ ኤርትራ ሓደ ኢድ ኮይንና ሲ ከመይ ጌርና ሃገርናን ህዝብናን ነድሕን ሓደ ንኸውን ኢልዎ። ብኡ ደኣ ክለቲ ሰብ፣ ዋላ ንኽፍረድኒ ንኽቕተልኒ እዩ ተጸቢዎ ነይሩ። ነዚ ግን ካልእ ኮይኑ ምስ ጸንሐ ዓብደልቃድር ኣተኣላልያ ክእለት እንድዩ። በዚ ምኽንያት ዓጊቡ ክሳብ ጀብሃ ንኾረኮን ተኣቱ ምስ ኣትዩ እቲ ወዲ እቲ መለሻ ኮይኑ ማለት እየ። ስለዚ ኦራይት። ዓብደልቃድር ዓሚቕ ሰነድ እዩ ንምባል እየ ኣምፅዮ። ቴንክ ዩ ተስፋ ልደት። ኣብ ላዕሊ ኣንፊካ ዘለኹ መን ኢኻ? ኣነ እየ ረመዳን ናይ ኦኬ፣ ረመዳን፣ ሓጻር ጌርካ ሕጂ። ሕራይ። መጀመርያ ንከማል ክሓቶ ዝደሊ፣ ገብረ ክርስቶስ ተሰማ እቲ ሬሳ ዝሕሉ ዝነበረ ዝበልክዎ ኣብ መጨረሻ እንታይ ተፈሪዱ? እዚኣ ክሓትት ይደሊ። ኦራይት፣ ከማል ካልኣይ ኣፍልጦ ስልጣን ሓንሳ ጀማዕ። ከማል ኣፍልጦ ኣለካ ዶ እዚኣ ሓጻር መልሲ? ገብረ ክርስቶስ ተሰማ 2 ዓመት ተፈሪዱ። ኦኬ። ቀጽል ጀማዕ፣ ካልኣይ እወ፣ ሕቶኻ። ሕራይ፣ የቐንየለይ ከማል ሓወይ። ካልኣይቲ ከዓኒ እዛ ናይ ጅቡቲ ማ ጅቡቲ እዞም 19 ዝሃደሙ፣ ኣብ ወርሒ 4 1980 እዮም ሃዲሞም። ካብ ከባቢ፣ በልዕቡ እዮም ከዓ ሃዲሞም። ምስኦም ዝነበረት ሓንቲ ጓል ሽማ ስዕዲ እያ ትበሃል። እዚኦም ንጅቡቲ ዝኣተዉ እዮም። ኦኬ። ብዝተረፈ ክብሎ ዝደሊ ኣነ እዚ ናይ ድምፂ ኤርትራ ሬድዮ ኩሉ ግዜ ተኸታታላይ ነይረ ካብ ነዊሕ እዋን ጀሚረ፣ ግን ኣትየ ይዛረብ ኣይነበርኩን። ሕጂ ናይዚ ጅግና ከማል እብራሂም ናይ ደንካልያ ኩነታት ክገልጽ ምጀመረ፣ ግን ሕልናይ ደሪኽኒ ዝፈልጦን ዝረኣኽዎን ክዛረብ ተገዲደ ኣትየሉ ማለት እዩ። ፍዕለን ንሕና ሕጂ ብዛዕባ ጉዳይ ናይ ኣብደልጋድር ክንዝክር እንከለና ብዙሕ ነገራት ሕማቕ ይስማዓና፣ ብዙሕ ነገራት ከማን ያዕኒ እስታይ ንገብር ያዕኒ ከምዚ ገለ ዝጎደለና ከማን ኮይኑ ይስማዓና ንብዙሓት ሰባት ያዕኒ። ግን ኣነ ከም ረመዳን መጠን ክርእዮ እንከለኹ ብኩሉ ስለ ዝከታተሎ ስለ ዝነበርኩ፣ ናይ ሕድራይ ተኸታቲለ፣ ናይ ተስፋ ልደት ተኸታቲለ፣ ካብኣተን ጥቕስ ጥቕስ ከብል ይደሊ። ያዕኒ ሕጂ ንኣብነት ሕድራይ ኣብ ፍዳኤን ኣብ ኣስመራ ዝገብሮ ዝነበረ፣ ብንእሽተይ መኪና ኣርባዕተ ፍዳኤን ብጾቱ ክኸዱ እንከለዉ ዘጋጠሞ ጸገማት፣ ክልተ ነጢሮም ክወፁ እንከለዉ እቲ ኣውቲስታ ምስ ተሃርመ፣ ንኡ ሰለል ኣቢሉ ኣብ ገዛ ኣትይዎ፣ ካብ ገዛ ድማ እታ ሰበይቲ ተቐቢላቶ፣ ኣብቲ ድሕሪ እንዳደረዊሕ ኣደቂሳቶ ተሰዊኡ፣ ኣብ ድሕሪ መጋረጃ ኮይኑ ተስፋ ልደት ከዓኒ ካብ ሕጂ ሕጂ ዶ ቀቲለ ክመውት እንዳበለ ብጅግንነትን ብሓቦን ብጽንዓትን ብተወፋይነትን ዝሰገሮ ጸገም እሞ ምሸት ሬሳ ተሰኪሙ ኣብቲ መሃርሞ ዘብጽሖ ሲ ያ ጅማ ሓቂ እንተተዛረብና ኩልና ሰብኡት ኢና ንብል እሞ ኣነ እንድዒ እምበር እዛ ሕድራይ ዝሰገራሲ ዝሰግራ ኮይነ ይስማዓኒ እዩ። ያዕኒ ኣብ ኩናት ዝወዓለ ይበልሕ ይበሃል እሞ ዋላ ከማን ያዕኒ ክሰግራ ኮይኑ ይስማዓኒ። ግን እዚ ሓቦን ተወፋይነትን ያዕኒ እምነትን ጽንዓትን መትከልን ናይ ውድቡ ምእንቲ ህዝቡ እዚ ኩሉ ሰጊሩ እሞ ከዓኒ ስጋዕ ሕጂ ያዕኒ ኣብ ወጻኢ እንከሎ ስጋዕ ሕጂ ኣብ መትከሉ ጸኒዑ ዝቃለስ ኣነ እዚ ሰብ እዚ ካብ ኣብደልቃድር ፈልዮ ኣይርእዮን እየ። ሓበንን ተስፋን ዝህበኒ ከዓ ህላውነት ናቶም እንኳዕ ከዓ ኩሎም ዘይተሰውኡ። ምስኡ ከዓኒ ሓውና ተስፋ ልደት፣ እዚ ኩሉ ጸገማት ኣብ ሜዳ ዘጓንፎ ዝነበረ ኩሉ ተኸታቲሉ እየ። ካብኡ ኸይዱ ኣብ ቤይሩት ዘጓንፎ ዝነበረ ጸገማት ኩሉ ተኸታቲሉ እየ። ሕጂ ስጋዕ ሕጂ ጽንዓቱ ከዓኒ ይከታተሎ ኣለኹ። ኣብ መስቀሉ ጠጠው ኢሉ ዘሎ ሰብ ፈጺሙ ዘይቅየር። እዚኦም ሰባት እዚኦም ካብ ኣብደልቃድር ፈልየ ኣይርእዮምን። ያኒ ኣብደልቃድር እንተተሰዊኡ ኣብደልቃድራት ኣለውና እንደገና። ስለዚ ተስፋ ከይቆረጽና፣ ኣይ ሆፕ ኣብ ሓዳስ ኤርትራ፣ ኤርትራ ናይ ህግደፍ ዘይኮነስ ኤርትራ ናይ ኤርትራውያን ኣብኣ ክንራኸብ ገጽ ንገጽ ተስፋ ገብር። ኦኬ። የቐንየለይ፣ ጽንዕ ኢልኩም ናይ ሰማዕኹምኒ ብጣዕሚ የመስግነኩም። ታንክ ዩ ረመዳን። ኣብ ላይን ዘለኻ መን ክብል? ኣነ ዘካርያስ እየ። መርሓባ ዘካርያስ። ከመይ ደሓን ዶ? ጽቡቅ፣ ጽቡቅ። ከማል ኩሎም ርእይቶ እዮም ዝህቡ ዘለዉ። ነዚ ድብድብ መልሲ ምናልባት ክትበሎ ተኾንካ ድሕሪ ዘካርያስ ግን፣ I don't know መልሲ ዘድልዮ ኣለኻ ዲኻ ከማል? እወ፣ መልሲ ዘድልዮ ኣይኮነን። ድሓር ርእይቶታትን ታሪኽን እዩ እወ። ዝዝርዘር ዘሎ። ኦኬ፣ ንሓኒ እሞ ሕጂ ኣብ ላይን እትየካ ዘለኹ መን ኢኻ? ሃሎ። ዓሊ ዓንተር? ኣዚ። ኦኬ፣ ጽንሓን ዘካርያስ። የስ። ዓሊ ዓንተር ቁሩብ ተያታ ዕድሉ ንዑ ዶ ከሕልፎ ካብ ዓዲ ዓረብ? ኣነ ሕልፎ ችግር የለን። ኦኬ፣ go ahead፣ ዓሊ ዓንተር። መርሓባ ናዚ፣ ከመይ ኣምሲኹም ኩልኹም ብሓበራ? ጽቡቅ። ብዙሕ ይሰምዓኩም ነይረ፣ ክሰማዕ ኣምስየ ነይረ። ብጣዕሚ ዘሐጉስ እዩ፣ ዘሐጉስ እዩ ዝኸይድ ዘሎ ብምልኡ። ንኩሎም ሰማዕቲ ድምፂ ኤርትራ የመስግን፣ ከምኡ እውን ንዓኻ ናዚ ብፍላይ፣ ከምኡ እውን እዞም ብጾትና ከይተሓለሉ፣ ኩሉ ግዜ፣ ንጽቡቕ መንገድን ኣገባብን ዝመርሕ ቃላት ዝህቡን ከመስግኖም ፈቱ። ብፍላይ ንሓርበኛታት ብጾት መዓሾ ሰሎሞን፣ ብጻይ ተስፋ ልደት፣ ብጻይ ረመዳን ጃምዕ፣ ብጻይ ወዲ ፍተራሪ፣ ብጻይ ዘርኡ፣ ብጻይ ኣብርሃም ኣሚነ፣ ወዲ ኣሚነ፣ ብጻይ ከማል ኢብራሂም ካብ ሃገራዊ ሕልናይ ተላዒለ ምስጋናይ ይብጻሕኩም ይብል። ካብዚ ብምቕጻል እዚ ኩሉ ክበሃል ዝጸንሐ ብምሉኡ ዳርጋ ሰሚዐዮስ ዘሕዝን ነገራት እዩ ነይሩ። ብጣዕሚ እቲ ተረክቦታት ዝተረኽበ ብዙሕ ዘሕዝን እዩ ነይሩ። ካብዚ ኩሉ ክበሃል ዝጸንሐ ከም ዝሰማዕክዎን ተረዳእክዎን ግን ውድብ ተጋድሎ ሓርነት ኤርትራ ብኩሉ ሸነኻት እኳ ጸገማት ይረክብ እንተነበረ ግን ኣብ ዳንካልያ ዝነበረ ሽግር ግን ውድብ ኣብ ክንዲ ምስ ጸላእቱ ዝቃለስ ኣብ ውሽጡ ዝነበረ ቅልውላዋት ከፊእዎ ከም ዝነበረ እየ ክርዳእ ክኢለ። ግን ኣነ ከም ዝረኣየንን ሕጂ ግና ጅግና ስዉእ መራሒና ዓብደልቃድር ረመዳን ኣብ ሽግር ኣብ ክንዲ ንምፍታሕ ኢሉ ብዙሕ ጻዕርታት ድኻምን መስዋእትን ንህይወቱን ህይወት ብጾቱን ዘጋጠሞን ዝኸፈልዎን ንኸየጋጥም ቀልጢፉ ነቶም ሓይልታት ቅልጡፍ ውሳኔታት ወሲዱ ነቶም ዝተጠርጠሩ ሰባት ናብ ጸጥታዊ ቤት ጽሕፈት ኣሕሊፉ ሰዲዱ ነተን ሓይልታት እውን ካብ ዳንካልያ ናብ ካልእ ቦታታት ከም ዝቕየራ ተገይሩ ካብ ካልእ ቦታታት ካልእ ሓይልታት ኣምጺኦም ተኪኦም ነይሮም እንተዝኾኑ እዚ ኩሉ ክሳራታት ኣይምተረኽበን ነይሩ ይኸውን ነይሩ ይመስለኒ እየ ክብል ዝኽእል። እቲ ዝዓበየ ሽግር ኣብ ውድብና ዳርጋ እቲ ዝኸፍአ ማእመራታት ኣብ ዳንካልያ ከም ዝነበረ ክበርሃለይ ክኢሉ ማለት እዩ። እንተተኻኢሉ እውን ወዲ ኣሚነ ብኣሞይ ዝሓተትክዎ ነይሩ ናይ ዓሰብ እንተሓበረኒ ጽቡቕ ነይሩ። ይቐንየለይ። Thank you ዓሊ ዓንተር። ብሓጺሩ ዝብል ዘሎ ሲ፣ ዓብደልቃድር ረመዳን ንፉዕ መራሒን ፈራዳይን ለዋህን ስለ ዝኾነ ነቲ ሽግራት ክፈትሕ ክብል ነይሩ። ግን ቁራጽነት ወሲዱ ነቶም ከምኡ ሽግራት ዝነበሮም በብሓደ ናብ ክፍሊ ጸጥታ ወሲዱ ነታ ብምልእተን ተናብኡ ዝነበራ እውን ካብ ደንካልያ ቀይሩ ናብ ካልእ ተዘምፀአን ሲ እዚ ሽግር ኣይምፈጥረን፣ ዓብደልቃድር ረመዳን እውን ኣይምተቐትለን ነይሩ ዝብል ኣረኣእያ እዩ ዘለዎ። ዘካርያስ፣ thank you for waiting. Oh, you're welcome. ብጣዕሚ ጽቡቕ መግለጺ ክገልጹ ጸኒሖም። ኣነ እኳ እቲ ናይ ደንከልያ ዝኾነ ዓይነት ፍልጠት የብለይን ብዛዕባኡ፣ ግን ብዙሕ ተማሂረ፣ ብዙሕ ተማሂረ ክብል እኽእል እየ። ኣነስ እንታይ እየ ክብል ደልየ መስለካ፣ ሓንቲ እታ ናይ ሰለሙን መዓሾ ነበራ ብዛዕባ እታ ናይ ከበሳውያን ትምክሕቲ ገለ ዶ ይበሃል እሞ ከመይ ገለ ንዝብል ካብ ይበሃል ሲ ብዓቢኡ ክፍሊ ዜና መግለጺ ውፅኦም ነይሮም እንዲዮም። ኣብ ኣስመራ ቤትሮታት ምስባር ዝለመድዎ ተምሃሮ ገለ መለ ኢሎም ከውፅኦም ነይሮም እዮም። እቲ ጉዳይ ናብ እወ፣ ግን እዚኣ ብፍላይ ነዞም ናይ ደንካልያ ትሓቶ ነይራ። ኖ፣ ኖ፣ ሓፈሻዊ እቲ ናይ ፋሉል እዩ ዝብል ዘለኩ መስለኒ። ኦኬ። ሕጂ ሲ እንታይ ክብል ደልየ መስለካ፣ እቲ ኣብኡ ገጾም ከጸግዕዎ ይሓስቡ ነይሮም እዮም። እቲ ጉዳይ ከምኡ ዓይነት ኣረኣእያ ክሕዝ ከም ዘለዎ እቲ ተጋዳላይ ከብልዎ ሓሲቦም ነይሮም እዮም። ኣይተረሓን። እታ ናይ እታ ሽሙ ግርም ገዶ ጠቂስዋ ኣሎ። እቲ ዕቑባይ ተስፋይ ግርም ገዶ ገሊጽዋ ኣሎ። እታ ናይ በዓል ናይቶም ሶማሊ ዝኸዱ ቁሩብ ኣዳናጊራትና ኣላ መስለኒ። እቲ ዳሕረዋይ ዝኸዱን እቶም ቀዳማይ ዝኸዱን፣ እቶም ቀዳሞት ዝኸዱ ምስቲ ናይ ፋሉል ምትእስሳር ዝነበሮም ሰባት፣ ቅድሚ ሕጂ እውን ኣብ ኢንተርቪው ገሊጸያ ነይረ። ናባና ክመጹ ምስ ሓሰቡ ኣብ ዓዲ ቆንጺ ምውጻእ ምእታው ምስ ከልኣናዮም ተመሊሶም ብድሕሪኡ ዝተወስደ ስጉምትታት ማለት እዩ። ሕጂ ኣነ ውጽእ ዝበለት ሕቶ ኣለሃኒ ንከማል። ካብዚ ኩሉ ክንርእዮ ዝጸናሕና ወይ ካብዚ ታሪኽ ብምሉኡ ክንገልጾ ዝጸናሕና፣ ነዚ ኩነታት እዚ ኩሉ እንድሕር ርኢኻዮ እቲ ታሪኽ ናይ ሰውራ ኤርትራ ተሃልኪ ካብ ምስ ጸላኢ ምትህልላኽ ዝሓለፈ ነንሕደና ክንተሓላለኾ ዝሓለፈ ግዜ በዝሕ ክብል ይኽእል እየ። ኣነ ዋላ ኣብ ተጋድሎ ሓርነት ኤርትራ ዋላ ኣብ ህዝባዊ ግንባር ተጋዳላይ ነንሕዲኡ ክባላላዕ ክቀታተል፣ እታ መሪሕነት ስልጣና ንክትሕዝ፣ እቲ ተጋዳላይ ከዓኒ ግቡኡ ንክፍጽም፣ ኣብኡ ዝጠፍአ ትንፋስን ህይወትን ይበዝሕ ገለ ነው። ሕጂ እቲ ብወገንካ ነዚ ኩሉ ቅልውላዋት እዚ ዝፈጥር ኣካል ንሕና ዘይንፈልጦ ላዕለዋይ ኣካል ህሉ ኢልካ ዶ ትኣምን? ሓደ። ካልኣይ፣ ብዛዕባ ስምረት ኩሉ ግዜ ሕጂ ደጋጊምና ንዛረብ። ዋላ ኣነ ካብ ዝፈለጠኒ ኣብ ሰውራ ካብ ዝስለፍ ኩሉ ግዜ ስምረት፣ ስምረት ክህልወና ኣለዎ፣ ሓድነት ክህልወና ኣለዎ፣ ስምረት ክህልወና ኣለዎ፣ ሓድነት ክህልወና ኣለዎ ንብል። እንታይ ዓይነት ሓድነት ኢና ንደሊ ዘለና? ዋላ ሕጂ ኣብዚ እዋን እዚ ሓድነት ንብሎ ዘለና ሲ ህዝቢ ኤርትራ ብምሉኡ ብሓንቲ ልቢ ብሓንቲ ርእሲ ክኸይድ እዩ ዝብል እምነት ኣለኩም ድዩ? እቲ ሓድነት ንብሎ ዘለና ኦኬ፣ ኣብ ካልእ እንዲኻ ዋላ ትኣቱ ኣለኻ ዘካርያስ። ኖ፣ ሕጂ እንታይ መስለካ፣ ምስቲ ዘሎ ህልው ኩነታትና ህልው ኩነታት ግዜ ሓጺሩና እምበር ነይሩ እንድዩ፣ ክመጽእ ተሓሲቡ ነይሩ እንድዩ። እቲ ናይ ስምረት ከኣ ኣብ ክልተ እንተኸፈልካ እዩ ዝሓሸ። ስምረት፣ ግደፋ እዚኣ። ሓንሳእ፣ ስምረት ናይ ሜዳ ዝግበር ዝነበረ ኢሳያስ እምብለይ እንዳበለ ስምረት ክንደሊ ኣለና ኢሎም ናይ ጀብሃ ዘጥፍእዋ ሰባት ኣለዉ። ኣብዚ ኸኣ ኣይ ናይ ስምረት እንድሕር ኮንካ ነዚ ናይ ደንበ ተቃወምቲ ደለይቲ ሕግን ፍትሕን እንተ ደኣ ኮይኑ፣ ግዜ ክወስድ እዩ እምበር ስምረት ክመጽእ እዩ። ሓፈሻዊ ኩሉ ስምረት ዝበሃል ኣብ ሓደ ህዝቢ እንታይ ዓይነት ስምረት እዩ? ኦኬ። ንምሉእ ህዝቢ ብሓደ ጠርኒፉ ዝኸይድ ስምረት ከሎ ድዩ? የለን። ህዝቢ ሓደ ዓይነት ዓላማ ክህልዎ ክእል ድዩ? ኣነ ዘካርያስ፣ እንዳፈለጥካ እዚ ሕቶ እዚ ትሕቶ፣ ንኹሉ ጠርኒፉ ዝኸይድ ስምረት የለን። ዋላ ዲሞክራሲያዊ ይበሃል፣ ዋላ ሶሻሊስት ይበሃል። እንታይ ደኣ እዩ? መስርሕ ኢኻ ትፈጥር፣ ክጓዓዙ ኣለዎም ማለት እዩ። መስርሕ ኢኻ ትፈጥር፣ ንኹላህና ከቀራርበና ዝኽእል በብናህና ጨንፈር ሓቢርና ነስርሓሉ። ሓንቲ ኣላ ንኹላህና ሓቢራ ተስርሓላ፣ እሳ ኸዓ ኢሳያስ ከልግስ ኣለዎ ትብል እያ። ጉዳይ ነዚኣ እያ። በቃ፣ በቃ፣ ኣብኣ ጥራይ ተሰማሚዕና፣ እቲ ዝተረፈ ሽዑ ዝተረፈ ቀስ ኢልና ነምጽኦ እዩ። በዚ ተሰማሚዕና ግን ክንሰርሕ ንኽእል ኢና። ኦኬ፣ ካላስ ናብኡ ገጸ ንክመጽእ ኢለ። ካልእ እንታይ፣ ዝሞቱ ሰባት፣ ብዙሓት ጀጋኑ መይቶምና እንድዮም። ብዙሓት ከዓ ንርስዖም ሰባት ኣለዉ። ንምሳሌ ድሕሪ ፋሉል፣ ዋላ ኣብ ህዝባዊ ግንባር ምስ ኣተዉ ዝሞቱ ብዙሓት ሰባት ኣለዉ። ኣለዉ ሰባት፣ ሓለፍቲ ዝነበሩ፣ በዓል ወልደኣብ ነይሮም፣ ካልኦት እውን ኣለዉ። ግዜ የብልካን ግን ቀልጥፈኒ። ኣብ ብዛዕባኦም ሲ፣ ዝኾነ ዓይነት ኣነ መግለጺ ይሰምዕን እየ። ምኽንያቱ፣ ሕጂ ኢድ ነይርዎም ክኸውን ይኽእል እዩ። ነዚኦም ሰባት እዚኣቶም ንክቀተሉ ገለ ሰባት ኢድ ዝነበሮም ክህሉ ይኽእል እዩ ዝብል እምነት ስለ ዘለኒ ሲ፣ ኣይኖ ብዛዕባ እዚ እንታይ ይኹን መግለጺ እንታዎት እዮም እዞም ሰባት እዚኦም? ኣስማት ኣለካ ድዩ? ንኣብነት በዓል ወልደኣብ ሕጂ ኮሚሽነር ነይሩ ናይ ሓሙሽተ ገለ። እወ። ምስታ ናይ 60 ዝኸደ ማለት እዩ። ካልኦት እውን ከምኡ ዝኣምሰሉ ኣለዉ ብዙሓት ገለ። ኦኬ። ከማል ብዛዕባ እዚኦም ኣፍልጦ ተልዩካ፣ ክትገልጸልና ኢኻ። ንዘካርያስ ቅድም ኣብ ላይን ኣእቲካ ዘለኹ ናይ መጨረሻ ሰብ መን ክብል? ኣነ ዘርኡ እየ ናዚ። መን ኢኻ? ዘርኡ፣ ዘርኡ። ዘርኡ፣ ኦኬ። ከማል ሓጺር መልሲ ንዘካርያስ። ወይ፣ ነታ ሓንቲ መሊስካ ኢኻ። እንታይ ዓይነት እወ። ሓድነት እዩ ዘድልየና ትብል ዘለኻ? ኩሉ ኣብ ሓንቲ ክመጽእ ኣይክእልን እዩ። ሓንቲ ፓርቲ ክትከውን ኣይትኽእልን ኢኻ፣ ሓንቲ ውድብ ክትከውን ኣይትኽእልን ኢኻ፣ ሓንቲ ሰልፊ ክትከውን ኣይትኽእልን ኢኻ። ዝኸውን ነይሩ ተትኸውን እቲ ህግደፍ ማእኸለ ነይሩ እዩ። ግን ሓደ ዝበሃል የለን። እቲ ስነ ሓሳብ ሓደ ክኸውን ይኽእል እዩ፣ እቲ ሰራርሓ ግን ክፈላለ ይኽእል እዩ። እዚታት ኣሎ። እቲ ናይ ላዕለዎት ኣካላት ኣእዳው ነይሩ ዶ ኣብቲ ክሳራታት ሰውራ ኤርትራ ዘእትዎ ዝነበረ፣ ኣብ ክንዲ ዝበዝሐ ሓይሉን ግዜኡን ናብ ጸላኢ ጥራሕ ዝኸውን ሲ፣ እቲ ውድባት ኣብ ውሽጢ እውን ሽግራት ነይርዎ እሞ ብኸመይ ዝተፈጥረ ይኸውን ትብል እንድሕር ኣሊኻ ኮንካ፣ እቶም ገለ ጥቕምታት ዝነበሮም ነቲ ሓይልታት ናይ ሰውራ ኣዳኺሞም ስልጣኖም ክሕዙ ዝደልዩ ዝነበሩ ብዓወት ወፂኦም ዘለዉ በዓል እዚ ሊቀ ሰይጣውንቲ ነይሩ እዩ። ካብኡ ንእስ ዝበሉ ካልኦት ናታቶም ረብሓታት ከማልኡ ዝደልዩ ንኣሽቱ እውን ነይሮም እዮም። ብጉጉይ ኣገባብ ዘይተረድኦ እውን ኣብቲ ውሽጢ ቃልስታት ዝኸዱ ነይሮም እዮም። ስለዚ ብከምዚታት ክንከፍሎ ንኽእል ኢና ይብል ብሓፂሩ፣ ምኽንያቱ ግዜ ከዓ የብልናን ሕጂ ብዓሚቕ ኮይና ኣትዎ። ኦኬ፣ እዋይ፣ ግን ግዜ እቶም ኣብ ህዝባዊ ግንባር ከይዶም ካብ ተጋድሎ ሓርነት ኤርትራ ክቃለሱ ዝበልካዮም ቁፅሮም ብዙሓት እዩ። ካብ 1200 ንላዕሊ ዝኸውን፣ ኣብኡ ኢታት ከም ሃገራዊ ቃልሲ ኢና ንኣምነሉ ኢሎም ተቃሊሶም እዮም። ንበይኖም ከም ውድብ ክቕፅሉ ህዝባዊ ግንባር ኣይሓገዘቶምን። ዝተፈላለየ ሽግራት እውን ወሪድዎም ናብቲ ቃልስታት። ሓደ ካብኣቶም እቶም ካብ ናብ ህዝባዊ ግንባር ዝኸዱ ባዕሉ እዩ ዝዛረበካ ዘሎ ዘካርያስ። እታ ሽግር ኣብኣ ዘጋጠመቶ ፈልጣ እዩ። ኣነ እኮ እንታይ ዝብለካ ዘለኹ ዘይተረዳእካ መስለካ። ኣብኡ ምስ ኣተዉ ተሳሒቦም ካብ ሓለዋ ሰውራ ዝኣተዉ ዝብሉ ሰባት ኣለዉ፣ ኖ? ሕጂ ሲ ካልእ ኢድ ዝኾን ነይሩ ክኸውን ኣብ ተጋድሎ ሓርነት ኤርትራ ይኹን ኣብ ገለ፣ ኣነ ከም ግምታት ናተይ ነዚ ጉዳይ እዚ ንክግበር ምስ ስርዓት ዝተሓጋገዝ ፖሲብል ዝብል እንታይ ሽሙ ኣለኒ ብሓንጎለይ፣ ኖ? ጽቡቕ እምነት ኣለኻ። ግን ከነብስላ ኢና ካልእ ግዜ፣ ግዜ የብለይን፣ ሓደ ሰብ ጽበየና ኣሎ። ኣይ ቲንክ ከማል ዲኣ ትረስዓያ፣ እዛ ዘረባ ዓባይ መንገዲ ተትሕዝ መንገዲ እያ። ንሳቶም፣ ነቲ ናይ ህዝባዊ ግንባር ኣሚኖምሉ ኣትዮም ክቃለሱ እንዳኣተዉ ክኾን ከለዉ፣ ደሓር ግን ብዘይተፈልጡ ምኽንያት ካብቲ ናታቶም ግሩፕ ተሳዒቦም ናብ ሓለዋ ሰውራ ዝኣተዉ ሲ፣ ገለ ዝኾነ ኣብ ውሽጢ ጀብሃ ምስቲ ስርዓት ናይ ህግደፍ ዝተኣሳሰረ ሰባት ነይሮም፣ ሓሓስዮም ኣእስርዎም ነይሮም። ምሳሌ ሓቀይታ ዘረባ? እወ፣ ነሳ፣ ኦኬ። ነዚኣ ኣብ ዝመፀሉ ግዜ ከነብስላ ዘክራኻ ከማል። ኦራይት። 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 ዘርኡ ናይ መጨረሻ። ሕራይ በል፣ ሕፅር ከብላ ግዜ የብልካን ሓቃ። ከመይ፣ መጀመርታ ሰላም ኩልኹም፣ ግርማይ ብቐዳማይ ኣቲኻ ነርካ። ካብ ቀደም፣ ካብ ርብለት ሒዝና ኢና ነብል። ኣብርሃ ኣሚነ፣ ከማል፣ ረመዳን፣ ኩልኹም ሰማዕቱ እውን ሰላም ክብል ፍቱን። ቀጺለ ብዛዕባ እዛ ናይ ከማል ኣልዒልዋ ዝነበረ፣ ሕጂ ናይ በዓል ሰመረ፣ ሰመረ ሰመረ ፍስሃየ። እወ፣ ሰመረ ፍስሃየ እንድዩ። ሕጂ እሳቶም ንዓና ናባና ክመፁ ከለዉ፣ ኣብ ባርካ ክጓዓዙ ከለዉ እዮም ፈሪዶምና መፂኦም ማለት እዩ። ሕጂ ንኣብነት ኣብ ደንከልያ ሕጂ ከምቲ ኣቐድም ኣቢሉ ሓውና እውን ክገልፆ ዝፀንሐ፣ እዚ ናይ ብሄር ኢልካ ወይ ከዓ ናይ ሃይማኖት ኢልካ ናይ ገለ ኣይነበረን። ግን ብደጊኡ ከምኡ ይመስል። እቲ ፈላላይ ክትሪኦ ከለኻ ብደገ ከምኡ ይመስል። ኣብ ውሽጡ ግን ልክዕ ሕቶታት እዩ ነይሩ። ኖርማል ሕቶታት እዩ ተሓቲቱ። እቲ ሕቶታት ከዓኒ እቲ ዝምልሶ ኣካል ብግቡእ ክምልሶ ስለ ዘይከኣለ ጥራይ እዩ ኣብ ፀገማት ተፈጢሩ። ሕጂ እቲ ፀገማት እዚ ዝፈጠሮ ከዓኒ ናብቲ እቶም፣ ነቲ ጉዳይ ገበነኛታት ዝኾኑ ናብኡ ከም ዝብል ገሮም ክጥቀሙሉ ፈቲኖም ማለት እዩ። ዋላ እውን መስዋእቲ ናይ ዓብደልቃድር ሮመዳን ፋሉል ቀቲልዎ ኢልካ፣ ዓብዪ ወረ ተኻይዱ። ነታ ንመስዋእቲ ናይ ዓብደልቃድር እቲ ዴሞክራሲያዊ ሓይሊ ከሲሩ ከሎ ክነሱ ንዕኡ ሸቂጦምሉ እዮም ማለት እዩ። ኦኬ። መብዛሕትኦም እቶም ዓብደልቃድር ሮመዳን ጠጠው ኣቢልዎም ዝነበሩ ገበነኛታት ማለት እዩ፣ ስዋዕ ዓብደልቃድር ምስ ኣበለ ናብ ቦታኦም እዮም ተመሊሾም። እቶም ንዕኦም ንስዋዕ ዓብደልቃድር ዝተክኡ እውን ንኣብነት በዓል ሕሴን ከሊፋ እዮም መፂኦም። ዋላ ሓንቲ እታ ናይ መገዲ ናይ ስዋዕ ዓብደልቃድር ኣይተኸተልዋን ማለት እዩ። ክፈትሑ ኣይከኣሉን ማለት እዩ። ኦኬ። ደምድመለይ፣ ሕጂ ግዜ ኣብ ሓፃር ተኣኺላ። እታ ግዜ ኮይና፣ እዚኣ፣ እቲኣ ሕጂ ኣብ ዓይነይቲ እያ ዘኪርሃኒ መስለካ፣ እቲ ንከማል ዝሓተትዎ እሞ እቲ ንስኻስ ከምዚ ትገብር ነርካ፣ ነቶም ብሄር ዘትሕግዝ ነርካ ኢሎም ኣብቲ ናይ ጸጥታ ዝሓተትዎ እዚ ናታቶም ስምዒት ደኣ እምበር ከምኡ ከም ዘይነበረ ንኸብርህ ኢለ። ኦኬ። ሓንቲ ሕቶ ግን ንከማል፣ ዓብዱ ስሌማን ምስ ስዉእ ሳልሕ ሽሙ እንታይ ይርክብ ነርዎም? እታ ትስማዕ ዝነበረት ሓደ ግዜ ንወፃኢ ክሰደካ ኢልዎ ሳፖ ክንድኡ ሓደ ኣርኣያ በላይ ዝተባህለ ካብ ብጅቡቲ ገይሩ ዝመፀ ሓድሽ ተጋዳላይ ንዕኡ ሰዲድዎ ንዑ ትሪፍዎ ዝበሃል ኣዘራርባ ነሩ። እዚ ማዕረ ክንደይ ሓቅነት ዘለዎ? ከማል ሓፃር መልሲ ነዚኣ። ዳሕራይ ግዜ ክንኽምሎ ኢና። ኣፍልጦ ተልዩ ሓፃር መልሲ። እዋ። ኣብ መንጎ ዓብዱ ስሌማንን ኣብ መንጎ ስዉእ ሳልሕ ሹምን ዝነበረ ምስሕሓባት እዚ ነይሩ ክብሎ ኣይክእልን እየ። ዓብዱ ስሌማን ኣብ ማእሰርቲ ዓርከይ ነይሩ፣ ብዙሕ ንዛረብ ነርና፣ ግን ብዛዕባ እዚ ኣይጠቐሰለይን፣ ግን ኣይነበረን ከዓ ክብል ኣይክእልን እየ። ኦኬ። ግን ዝፈልጦ የለን። ኣብርሃ ኣሚን ራይት። ምናልባት ይፈልጣ ክእል እዩ። ፕሮባብሊ። ሓንቲ ቃል ተሃሊካ ሕጂ ዘእተኹካ መን ኢኻ? ሓፂር ሕቶ ተሊካ ተዘይሎ ንኻልእ ሰሙን ክንቀይሮ። ኣብ ላይን ኣእትየካ ዘለኹ። ኣነ እየ ገብረ ህይወት እየ። ገብረ ህይወት፣ ሓፃር ሕቶ ናይ ሓንቲ ደቂቕ ተሊካ ወይ ከዓ ኣብ መንጎ ከቋርፀካ ግዜ የብለይን። ገብረ ህይወት እየ እኮ ኢለካ። ሰማዓካ ኣለኹ። ቅድም እቲ ሬድዮትካ ሙት ግበሮ እሞ ኣጥፋእያ እቲ ሬድዮ ጨጨው ዝብል ዘሎ። ካልኣይ ከዓ ናይ ሓንቲ ደቂቕ ሕቶ እያ ዘለሃ፣ ግዜ እያ ዘለሃ ንብለካ ኣለኹ። እዎ ተረዲእኒ ኣሎ። ሓበሬታ እያ። ሕራይ። እታ ተደጋጊማ ትበሃል ዘላ ኣብ ደንካልያ ዝነበረ ሲ፣ ገለ ምልክታት እታ ናይ ማዕሾ ሕቶ ኣብቲ ሕቶ ነይርና እዩ። እቲ ናይ ፍሉይ ኣውራጃ ምንቅስቃስ ትፈልጥ ዶ ዝብል ሕቶ ንዓይ መፂእኒ። ኣነ ግን ዝፈልጦ ጉዳይ ኣይነበረንን። እቲ ዝነበረ ሕቶ ንሕና ንፈልጦ ብሓፈሽኡ ኣብቲ፣ ናይ ደጋጊምና ንገልፆ ዘለና ሓደ እቲ ሕቶ ነይሩ። ብፀጥታ ግን ሕተት ነይሩ እዩ። ኦኬ። መጥቃዕቲ ነይሩ ዶ እንተ ደኣ ኢልና ግን መጥቃዕትታት ኣብ ነንሕድሕድካ ብላዕሊ ዝመፅእ ድዩ ኣብ ውሽጥና ዝነበረ ድዩ? መጥቃዕትታት ኣብ ናይ ነንሕድሕድና ግን ነይሩ እዩ። ኦኬ። እዋ፣ ምልክት ዘለዎ መጥቃዕትታት ነይሩ እዩ። እቲ ምልክታት ግን ንሕና ንዕኡ ንህቦ ኣይነበርናን ወይ እውን ዝረኣየና ብሩህ ኣይነበረን። ትሰውሉሉ ይነበርኩምን። ኦኬ። ኣብ ፀጥታ ግን ተሓቲትናሉ ኢና። ኦራይት፣ ገብረ ህይወት፣ ግዜ ስለ ዝኣኸለ ካልእ እዎ፣ ግዜ ግዜ ኣኺሉ ክንቅፅል እምበር ኢና። ንእሽተይ ሓበሬታዊ ነይራ ያ። ንኻልእ ብዛዕባ ናተይ ተመልክት ንዕኡ ከምኡ ዝመፀኒ ግን ፅባሕ ሰንበት ክንቅፅሎ ኢና መሊስና፣ ሕጂ መሊሱ እንዳተነውሓ ኸይዱ። ስለዚ ዋላት ናይ ካልእ ፕሮግራም ከማን ኣምሊጡና ኢሎም ናባኻትኩም ጥራሕ ክንከይድ፣ ዝመፅእ ዘሎ ሰሙን ትቕፅሎ። ኦኬ። ኦራይት፣ ከማል ዋላ እቲ ብዛዕባ እንታይ ዝበሃል እገዳ ክንዛረብ ተሓሲብናሉ ዝነበርና እውን ተሪፉ ክቡራን ሰማዕትና፣ እዚ ናይ ደንካልያ ናይ ከማል እብራሂምን ዘረባ ስለዚ ዝመቀረ እሞ እንዳተሳዕበ ስለ ዝኸደ መንጎ ክነቋርፆ ስለ ዘይደለና፣ እገዳ ንመን ጠቅም ንስርዓት ኢሳያስ ንህዝቢ ኤርትራ ብዝብል ምናልባት ፅባሕ ሰሙን ደጊምና ስለ ዝምፅኦ ንከማል፣ ከማል፣ እውን ርእይትኡ ክህበሉ እዩ። ነዚኣ ክልተ ደቂቕ መደምደምታ ተደኣ ሃልያትካ ካብ ዘሎ መተዘርበ ወይ ንሰማዕትና ተመሓላልፎ ማሕለፍቲ ከማል ናባኻ ገድፋ። ንመጀመርያ የቐኒየለይ ንኩሎም ተሳተፍቲ። እቲ ካብ ደቡብ ደንከል ዝያዳ እንዳ ዓበየ ዝኸይድ ዘሎ ተሳትፎታት እቲ ንገልጾ ዘለና ብሓላፍነት ኮይኑ ኣብ ገለ መደምደምታታት ናይ ታሪክ ከብፅሓና ተስፋ ይገብር። ንድምፂ ሬድዮ ኤርትራ ንዓኻን ብጣዕሚ የመስግነኩም። ኣብ ዝመፅእ ሰሙን ንራኸብ። ብዙሕ ዘይተገልፀ ወይ ደይኣተናዮ ብዕምቀት ሕቶታት ኣሎ። ንዑ ክንሪኦ ኢና። እቲ ናይ እገዳ ጉዳይ እውን ክንሪኦ ኢና። ቀንድን ኣገዳስን እዩ። ስለዚ ናይ ከም ተመርሕ ኣብቲ ፕሮግራማት ክንሪኦ ኢና። ብኡታት ጌርና ንዝመፅእ ሰሙን ዘሎ ብጥዕና ክንራኸብ ተስፋ ይገብር። All right, thank you. 88.1 CKD Voice of Eritrea፣ ክቡራን ሰማዕትና፣ ናይ ሎሚ ምሸት ፕሮግራም ends here. 88.1 FM CKDU. Smooth Groove is gonna come after me. If you would like to listen hip hop or you wanna dance with your wife or girlfriend when she's cooking or she's cleaning, don't close or don't shut down the radio. Follow it up, Smooth Groove.